ودي زيابير مسنا على منقص غاز مسقانا زن سالسا جزي كابنا نقرب لنا كل فترة دما بمرعد منفس فرحاتني مسكنا كالو خلنا نفرق كلهم نفسات أركان باغا تاني عمنا برو منافسهم سو محسم عبالات كوانا زداخا كاب تفاعت ودي بيوزخون كنا نسخا نبتنا جلالم تدفع مدحن زلو تقي ميقوي زخون كنا نسخا نتوام بحري جنة وتدحن نتوام عمد ربدا زلو خاب تقهات تحو نتوام بطر ماسر زلو خامساتهم تنبر كام ماسر تمزفتح غانا نمساكين زخين زنازهم نتوام صامود ما بوسكن زبجوم نتوام توكلنا كل معات كابانا زمل سنزرق النسخا قويتا نبياتنا ورياتنا بابن زمسكون خانا أغان ودسنا مسكنا كالالنا أما هدري واتمن تخن عرب آخامينا فقر كان قورنا بتزادك كم نملالس كبرنا قويتا نقولنا عشسن نعبيتنا ما حدر نزبنا قوسم بمرات كحلو قويتنا أملاخنا بروح من قسنات كايمو بروح من قسنات كايمو نقولنا تساقعو خنانا اسم لك اكزيو أملاكنا من قس برو لك زي أبهر يحلو مثلك مثل لأملاك رتو نفسنا نزغن كان زيت الوتنا خانا مسرت فاتن عقب البابنا علبنا نزبرها غلنا سلمات حلنا نون أرحي كابنات كاي مرزخل الكنا نسخا خانة تنتفاتو فينا يتسمس كل دعان كايو بزيت أفك عدس كاي بتزاز كار ما ستتات تفانة تتفر لخايب متون دخان تبجي خايو قويتا من تزن احنا بارت كان مسكنك كالونا نسيب أنا ملاك تبزي قرن مسجانا ماليت كل ساعة مسجون خا قويتا زعقاسي باكو ديدن بمهليتهم كل ساعة مسجون خانا يكور مسجانا يقدم مساقات نبرنات كغلنات كمغرنات كطوبنات كمصحن زلا كايخا عالم كي تفتر مساقال وزخونا وتبارس من دحام سقات تقل سقال كبارو تاتيات حارا زوت أنا ودخان فوركان قويتانا إيس كورساسي سلازا قويتانا احنا برد كان ود سكال لونا كما مقلبنا نزال ساقزي وداسي نقرب الكالنا نفس تخطازر نيچنو من فشل زي بله نتوم تسد زقبل مزردم نتوم رقرقات يا توحي تمساقي مدحنت ميا زحل انكفاز بقللهم عركم منان نصار كان مسكر لهم نصحن مدريم بصدق نصوع وسمعين مبلت كداني زختما زالي نتا مرابز غانا امنتن غو منفسن حبصغان حيلم كتكون تخلبت كريستيان قن مرحزب اوغيتا كعرفنا كل ساعة خانا ودسنا بو أمثال من قصة قابل باتنا نمثل لنا بأخام فقر ودخام قويتنا إيسوسن بو مسكانا صنعة زل كان زل عالم عالم زينا إيسوس زبطهم لك العالم آمين
ስብሐት ለአብ ለዘአንቀሐነ እምክቡድንዋ ይደልዎ ስብሐት ለወልድ ፈወሰነ እምጽንዕ ሕማም ይደልዎ ለውህብ ስብሐት ለመንፈስ ቅዱስ ለዘሃወፀነ እምአርያም ይደልዎ ለመንፈስ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ እረወለልና ቅዱስ እግዚአብሔር አምላክና አንጊህና አቤትካ ተረኺብና መጺና ናባኻ ነንቃዕርራለና እሞ ከምቶም ሰማዕኻዮም ስምዐን ሰሚዕኻ ድማ ብዓይኒ ምሕረትካ ጠምተና መወዳእታ ኩልና ፀብቐልና ውግእን ወረ ውግእን አቁረልና ሰላም ሃበና ዘሎ ሕማም አርሒቕካ ንፋስ ምሕረትካ ምፍሰልና ቅዱስ እግዚአብሔር አምላክና ዝወለድናዮም ባሪክካ ቅዱስካ ዕብየልና ንዓኻ ዝኾኑ ግበረልና ዝወፈሩ ድሓን የእትወልና ዝጎሹ ድሓን መለሰልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ፀበባ ኣብ ሽግር ኣብ መከራን ዘለዉ ድማ ናብ ረህዋ ናብ ሰላም ናብ ዕረፍቲ ተሰጋግረልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትና ወሬትን ጻድቃንን ሰማዕታትን ጸሎታ ይትፈለየና ነብሳታ ጉርቲ ኳይማቲ ከገብረ መድህን ብንያም ወለተ ዮሐንስ ወለተ ምህረት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ሕዙናን ድማ ጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን ንዕለት እንጀራና ለማሃበና ንሕና ንበደሉና በደሎም ከም ዝሓደግናሎም በደልናን ኣበሳና ንበደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ደስ ይበልኪ ኃጢአትና ሰረላ ናፈቆር ኢየሱስ ክርስቶስ እንተና ምህረት ለምንልና አሜን። እግዚኦ ኮንከነ ለትውልደ ትውልድ ጸወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ዘእንበለ ይቁም አድባረ ዘእንበለ ይቁም አድባረ ይትፈጠር ዓለም ወምድር ዓለም ወምድር ቅድመ ዓለም ወእምቅድመ ዓለም ወእስከ ለዓለም ወእስከ
ክመ አንተ ክመ ስብሐት ለአብ ወወልድ ወመንፈስ ቅዱስ ዘእንበለ ይቁም በአህብሮ አድባር ወይትፈጠር ዓለም ወምድር ወእስከ ለዓለም እስከ ለዓለም አንተ እግዚኦ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ወይምላእ ስብሐቲሁ ኩሎ ምድረ ለይኩን ይትባረክ ይትባረክ እግዚአብሔር አምላከ እስራኤል አምላከ እስራኤል ዘገብረ አብየ ዘገብረ አብየ ወመንክረ ባህቲቱ ወመንክረ ባህቲቱ ለዓለም
እስመ ለዓለም ምህረቱ ሃሌሉያ ሃሌሉያ ቡሩክ ዘይመጽእ ቡሩክ ዘይመጽእ በስመ እግዚአብሔር በስመ እግዚአብሔር ባረክናክሙ ቤተ እግዚአብሔር ባረክናክሙ ቤተ እግዚአብሔር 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 አስተራየልን ባረክናክሙ ቤተ እግዚአብሔር አስተራየን ስምከየው كم بحدش كلنا زحاز እግዚአብሔር አብ ጎይታናን መድኃኒያን ኢየሱስ ክርስቶስ ንልመኖ ለና ንውሓት ለይቲ ስለ ዝሓለወና ነመስግኖ ለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕናዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእኽቱ ክሓፅርን ንልመኖ ለና ነዚ ኩሉ ግብር በረኸ ስልጣን ዘለዎ እግዚአብሔር ኣምላኽና ወይ ጽር ህዝቦ በኃይለ መላእክትሁ ዘላ ኩሉ ግብረ በረከት ስልጣን በቶ እግዚአብሔር
ክብር አቦና ስምካ ይቀድስ መንግስትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበድልና በደለን ከም ዝሓደግናሎም በደልና በሳን ሕደገልና ካብ እኳ ድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኸ ድንግል ብስጋኻን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኻ ወነስ ብረኽቲ የኽብረ ማህፀንኩም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ እዩ ወፍስቲ ደስ ይበልኪ ሓጢኣትና ንኽሓድገና ፍትወት ኢየሱስ ክርስቶስ ምንታና ምሕረት ለመነልና ኣሜን። ኦ ንኹሉ እትሕዝ ጎይታ ንውሓት ለይቲ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እነውዕል ግበረና። ኦ ንኹሉ እትሕዝ ጎይታ ርህሩህ መራሒ መልኣኽካ ስለደልና ከም ዕብየት ፍቕርኻ ይቐረበለልና ከም በዝሕ ምሕረትካ ድማ ኣበሳና ደምስስ ካባና ንሓደ እኳ ካብ ጸጋኻ ውፅኡን ፍሉይና ይትግበር ምእንትቲ ኣብ ልዕልና ዝተሰመየ ዓብዪ ስምካ ኢልካ ይቐረበለልና ኣይትሕደገና ኣብ ቅድሜኻ ናብ ቅድሚ ክርስቶስ ወድኻ ሞጎስ ክንረክብ ሃበና ምስኡን ምስ መንፈስ ቅዱስ ምስጋና ጽንዓት ምኡ ዘለካ ሎምን ኩሉ ሰዓት ንዘለዓለም ዓለም ይእዝየኒ ወዘልፈኒ ወለዓለመ ዓለም ሀበ እግዚአብሔር ሃሌየ ሀበ እግዚአብሔር ጸራይኩ ጸራይኩ ሙሴ ወአሮን ርዩከ ማያት እግዚኦ ርዩከ ማያት እግዚኦ ርዩከ ማያት ወፈርሁ ርዩከ ማያት ወፈርሁ ደንገጹ ላያተ ማያት ላያተ ማያት ወድምፅ ማያትሆ ወድምፅ ማያትሆ ወመንፈስ
ገጾ ቀላያተ ማያት ወደምፀ ማያትሆሙ ስምካ ዘይመወት ሕያው ዘይድቅስ ትጉህ እዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ካብ ሰማያትን ካብ ምድርን ዘለዉ ኩሎም ናባኻ የንቃዕርር ኣለዉ ዓለም ዝሓስካ እግዚኣብሔር ኣምላኽና ንስኻ ኢኻ ዘፈጠርክ ንስምከ የስየብሑ ወያኮቱ አንተ አሐዚ ዓለም እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደልና በደልን ከም ዝሓደግናለን በደልና ምሳና ሕደገልና ካብ ክፉ ኣድሕነና እምበረ ፈተና ይዘትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መራ ሰላምታ ሰላም ለክ ኣለኹ ብሕልናኺ ድንግል ስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ንስኺ ኸበ ነስቲ በረኽቲ ኢኺ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍትት ደስ ይበልኪ ኃጢአትና ንኽሓድገልና ነፍቶ ኢየሱስ ክርስቶስ ምንታና ምሕረት ለመነልና አሜን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻሚዮም ዝመፁ ሰብኡትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እወ ጐይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ለመን ኩሉ ሰዓት ንዘለዓለመ ኣሜን። ዘበቱ ወለ ስብሐት የዝየኒ ወዘልፈኒ ወለዓለመ ዓለመ አሜን። ኢየሩሳሌም ትቤተ ወልደ ንጉሥየ ወአምላክየ ኢየሩሳሌም ትቤት በቤተልሔም ተወልደ በተድላ መለኮት ኢየሩሳሌም ትቤት አክሊለ ሰማዕት ሰያሜ ካህናት ኢየሩሳሌም ትቤት ዘይሴብሕዎ ሀራ ሰማይ በማህበረ ቅዱሳን ኢየሩሳሌም ትቤት አጥመቆ ዮሐንስ ለኢየሱስ በፈለገ ዮርዳኖስ ኢየሩሳሌም ትቤት ኢየሩሳሌም አይኮተቶ ኢየሩሳሌም ትቤት ተወልደ ንጉሥየ ወአምላክየ ኢየሩሳሌም ትቤት
በቤተልሔም ተወልደ በተድላ መለኮት ኢየሩሳሌም አክሊለ ሰማዕት ሰያሜ ካህናት ኢየሩሳሌም ዘይስገብዎ ሀራ ሰማይ በማኅበረ ቅዱሳን ኢየሩሳሌም አጥምቆ ዮሐንስ ለኢየሱስ በፈለገ ዮርዳኖስ ኢየሩሳሌም አይኮተቶ ሃሌሉያ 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 ኢየሩሳሌም ትቤ ኢየሩሳሌም ትቤ ሃሌሉያ መለኮት ኢየሩሳሌም ካህናት ኢየሩሳሌም ዮርዳኖስ ኢየሩሳሌም
Yeah.
ሃሌ
ቤተልሔም ተወልደ
ኢየሩሳሌም
ኢየሩሳሌም አኢኮተ ኢየሩሳሌም አኢኮተቶ ኢየሩሳሌም አኢኮተ ኢየሩሳሌም ኢየሩሳሌም ትቤ ኢየሩሳሌም ትቤ ኢየሩሳሌም አይኮተቶ ኢየሩሳሌም አይኮተቶ ኢየሩሳሌም አይኮተቶ ኢየሩሳሌም አይኮተቶ ኢየሩሳሌም ትቤ ኢየሩሳሌም ትቤ ኢየሩሳሌም አይኮተቶ ኢየሩሳሌም አይኮተቶ
ኢየሩሳሌም አይኮተቶ ኢየሩሳሌም አይኮተቶ ኢየሩሳሌም ትቤ ኢየሩሳሌም ትቤ ኢየሩሳሌም አይኮተቶ ኢየሩሳሌም አይኮተቶ ኢየሩሳሌም አይኮተቶ ኢየሩሳሌም አጥመቆ ዮሐንስ ለኢየሱስ በፈለገ ዮርዳኖስ ኢየሩሳሌም ትቤ ኢየሩሳሌም አይኮተቶ ዘይሴብሕዎ ሀራ ሰማይ በማኅበረ ቅዱሳን ኢየሩሳሌም ትቤ አክሊለ ሰማዕት ሰያም የካህናት ኢየሩሳሌም ትቤ በቤተልሔም ተወልደ በተድላ መለኮት ኢየሩሳሌም ትቤ ተወልደ እግዚእየ ወአምላክየ ኢየሩሳሌም ትቤ ሃሌሉያ ሃሌሉያ ኢየሩሳሌም ትቤ ሃሌሉያ ሃሌሉያ ኢየሩሳሌም ትቤ ተወልደ ንጉሥየ ወአምላክየ ኢየሩሳሌም ትቤ በቤተልሔም
መለኮት ኢየሩሳሌም ትቤ አክሊለ ሰማዕት ሰያሜ ካህናት ኢየሩሳሌም ትቤ ዘይጼብህዎ ሀራ ሰማይ በማህበረ ቅዱሳን ኢየሩሳሌም ትቤ አጥምቆ ዮሐንስ ለኢየሱስ በፈለገ ዮርዳኖስ ኢየሩሳሌም ትቤ ኢየሩሳሌም አይኮተቶ እግዚአብሔር ባረኩም ያብራኝ
በእንተ እግዝእትነ ማርያም ተገብረ ኩሉ ዓለም እንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቁሁ እምከርሰ ብእሲቱ ምክርሳት ዘይጠውሮ ለበእግዝእትነ ቅድስት ማርያም ወሰበተ ጽሕፈ ኩሎ አይ ዘይክል ሰሚዕቶ ወአይ ልብ ዘይክል አቅምሮቶ ወአይ ህልና ዘይክል ሀልየቶ ወአብጽሖቶ ወባቱ ንስቲ ተነግረክሙ መጠነ ተክለነ እግዝእትነ ማርያም ተነግረትም አዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳላት ዘራያት ወስር ወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ያጭን ስመ ወላዲተ ሐና ለመንተው ወተደንግሎ ህልናም ወልደ ሰብ ለመላእክት ይተክሎም ድንጋሌ ህልና ስመ አበሱ በፍትወት ወሮዱ ምድረ እምዋዕ ቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሀሉነ ነቢይ ለሰብእ እንበለ ኃጢአት አልቦ ዘጾረ እሳት ወአልቦ ዘይገብር ኃጢአት ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ዝነጽእ መልአክ እግዝእትነ ማርያም ተአብን ኩለነ አንስት እግዝእትነ ማርያም ህሊና ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብሩ ወልደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወኃይተ ጸጋ ይእቲ ዘይትለአካ ሰናይ ለእግዝእተ አመንዋ በኩሉ ልብክሙ እንዘ ይትናፍቁ ስመ ይእቲ መድኃኒትክሙ እሰግድ ለኪ እወድሰኪ እግዝእትየ ማርያም ከወደሰኪ ዮሐንስ አፈወርቅ ተፈሥሒ እግዝእትየ ማርያም ቅድስት ድንግል ዘተዘገወ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ነላዊ ኄር ዘበአማን ዘሐሱሶ ለበግዕ ግዱፍ ወሰወረ ከበ ዲበ መትከፍቱ ተፈሥሒ እግዝእትየ ማርያም ድንግል እንተ ብእሲት ተበትከ ማእሰረ ሔዋን መሃሚምንተ ገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድር ቅድስት እንተ በጽሐኪ እግዚአብሔር ዘይጻኒ መደመና በርሆባ ውስቴትኪ ተፈሥሒ እግዝእትየ ማርያም ድንግል ዘአስተርአያ እምኔኪ እግዚአብሔር ቃል ዘያዕርፍ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘተምረቢኪ እግዚአብሔር የተወለደ እምኔኪ ቃል ዘንሰግለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም እሞ አንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀመ ኀተመ ድንግልናኪ እንበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሣእ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትረኃብ ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ አመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወይቤሎ እግዚአብሔር ለገብርኤል ሊቀ መላእክት በላ ለወለተ ጽዮን
እግዚአብሔር ይመጽእ ላዕሌኪ ወኃይለ ጸልለኪ ወዘኒ ተወለደ እምኔኪ ቅዱስ ውእቱ ወናሁ በጽሐ ጊዜው ጽሙማን ይሰምዑ ወሃማን ይትናገሩ ዕውራን ይርአዩ ወሙታን ይትነስኡ ወእለ ለምጽ ይነጽሁ ወአንካሳን ይሐውሩ ወእለ ውስተ ጽልመት ይርእዩ ብርሃነ ወዘንተ ሰሚዖ ገብርኤል ሰገደ በገጹ ወይቤ እፎይ ይከውን ዝንቱ ዘትቤለኒ እግዚእየ ወይቤሎ እግዚእ አሐስኩ ወፈጸምኩ አጸደ ወይኒ ይትገዘሙ አውልዕ በለስ ይተከል ወፀቆናት ይጸቆና እለ ሎሜ ወእልፍ ይነግሥ እግዚአብሔር ሁር ወበላ ለወለተ ዳዊት ተፈሥሒ ፍሥሕት እግዚአብሔር ምስለኪ ወናሁ ትጸንሲ ወዘይነግሥ ለዓለም ወዘንተ ሰሚዐ ገብርኤል መልአክ ሰገደ ወነሣ ልብሶ ዲቤሁ ውስተ የማነ መስቀል ወፈቀደ ይረድ ወይቤሎ እግዚእ በሰላም ይኩን በአተከ ወፀአተከ ኢትትቈጣ ላዕሌሃ በከመ ባረከ ላዕለ ዘካርያስ ወአሰርከ ልሳኖ አላ ሰበሳ ወዘንተ ሰሚዖ ወረደ እንዘ ይትፌዛ ወይትሐሰይ ወያንዘበዝህ ክነፊሁ እስከ ይሰማዕ አድባረ ሊባኖስ ወይቤሉ እለ ውስተ አድያም ምንተ ንዑዝ ዘንሰምዕ ወኢያእመሩ መካኖ ሀበ ኮነ ወገብርኤል አብሰላ ለማርያም በዕለተ እሑድ ጊዜ 3 ሰዓት እንዘ ትፈትል ወርቀ ወሜላተ ወሰገደ ወአምሃ ወይቤላ ሰላም ለኪ ኦ እመ ንጉሠ በአማን ብሩክት አንቲ እማንስ ወሰሚዐ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ቃሎ ለገብርኤል መልአክ ትቤሎ እፎኑ ከመዝን አንጋ እምሃ ይታምሁ ወይቤላ መልአክ ወይትፍሪ ማርያም መንፈስ ቅዱስ ይመጽእ ላዕሌኪ ወኃይለ ጸልለኪ ወዝኒ ይትወለድ እምኔኪ ቅዱስ ውእቱ ወይሰመይ ስሙ ኢየሱስ ዘያድኅኖሙ ለሕዝቡ እምኃጢአቶሙ ወይቤሎሙ ወትቤሎ እግዝእትነ ማርያም ነያ አመቱ ለእግዚአ ኩሉ ይኩንን በከመ ትቤለኒ ወሖረ ውእቱ መልአክ እምኔሃ ወኀደረ ውስተ ማኅፀና ቃል ወበይእቲ ሰዓት ተወለጠ ርእየተ ገጻ ወአንጸብረቀ ከመ ፀሐይ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ እስከ ኩሉ ነፍሳተ ሙታን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ሃሌሉ ላዕለ ኩልነ ሕዝብ ሃሌሉያ በብዛ ምሕረትኪ ማርያም በተአምርኪ ናዛዚትነ መሐዘን በመዋዕልኪ ተጸውረ ቡልየ መዋዕል ሕፃን ኦ ማርያም ተስፋ ለኩብሳን በይዜ ጸሎት ወዕጣን በይዜ ንጹሕ ቁርባን ለናዘዞትነኒ ውስተ ዝመካን ወላዲተ አምላክ ማርያም እንበለሰብሳ ወሩ በይነዛ አቅረብኩ ለኪ በትትእሙ ለነዳይ ብእሲ ህብስተ ከፈትት ኢሳይያስ በልቆ መላእክት ዘአርያም በልቆ ጻድቃን ዘገዳም በልቆ ርደቱ ለዝናብ ስብሐት ይደሉ በተአምርኪ ወበተአምርኪ ተፈሥሓ ኩሉ ዓለም። ሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ፃናንዓልና ኣብ ሰማያት ትነብር ኣቦና መንግስትን ኃይልን ክብርን
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወወዳሴ ስብሐት ስብሐት ወወዳሴ ይረፍ ነፍሳት አግብር እግዚኦ ይረፍ ነፍሳት አግብርቲከ ወአእማቲከ ይረፍ ነፍሳት አግብርቲከ ወአእማቲከ ገብረ መድህን ብንያም ወለተ ዮሐንስ ወለተ ምህረት ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናናዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ገረና ለማሃበልና ንሕና ንዝበደሉና በደሎም ከምዝሓደግናሎም በደልና ምሰና ሕደገልና ካብ ኩሉ ክፋት ድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ንወግዝእቲ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብራኽቲ ኢኺ ፍረኸርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍሲን ደስ ይበል ኃጢአትና ከሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ወስረይላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ስብሐት ወውዳሴ እግዚኦ ይረግ ነፍሳት አግብርቲከ ወአእማቲከ ነፍሳት አግብርቲከ ወአእማቲከ ገብረ መድህን ብንያም ወለተ ዮሐንስ ወለተ ምህረት ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጸናንዓልና ብሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለባህል በደልና ናብሳና ሓደገልና ካብ ክፋት ሕነና እምበር ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ወደናዊ ድንግል ማርያም ናይ ቅዱስ ገብርኤል ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ንስኻ ንስ ብርኽቲ ብረማህፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢአትና ንኸሓድገልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ ሃሌሉያ አርእየኒ ገጸከ
ነፍስ ያዘሰከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ሃሌ ሃሌሉያ አርእየኒ ገጸከ ወአስምዓኒ ቃለከ ነፍስ ያዘሰከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰትያከ ስብሐት ወውእቱ ስብሐት ወውዳሴ አምላክነ ስብሐት ወውእቱ እግዚኦ ነፍሳት አግብርት ገዋይ ገብረ መድህን ብንያም ወለተ ዮሐንስ ወለተ ምህረት ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍታ በልና ሕዙና ነፃና ንዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ጻድቃ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንዓኒ ዝበደለና በደሎም ከም ዝሓድግናሎም በደልና ናብሳና ሓደገና ካብ ኩሉ ክፉኣት ክፉኣትና እምበር ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እማኑኤል ወድና ቅድስት ማርያም መላእ ቅዱስ ገብርኤል መልአክ ሰላምታ ሰላም ለክላ ቀናኽን ስጋኻ ድንግል ኣደ እግዚአብሔር ቤታ ሰራዊት ሰላም ለክላ ስኻ ንጽርኽቲ ክብረና ጠንክም ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽምቲ ደስ ይበልካ ሓጢኣትና ንኽሓድገና ንኽትወድኽ ኢየሱስ ክርስቶስ ምንታና ምሕረት ለመነላ ኣሜን ወካይበ ናሰበቁ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ በእተለነሙ አግብርቲከ ዋይማእቲከ ከመ ነፍሶም የግዝእ ውስተ መካን ስዑር ወሀበ ማየ ዕረፍት ወያሂብር አንሥኦ ሥጋሆሙ በዘባቲ
ዘኢይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍተ ስልጣን በቱ እግዚአብሔር አምላክን ለነፍሳተ አግብርቲከ ወአይማቲከ ነፍሳተ አግብርቲከ መሃራ ወተሰአላ ለነፍሳተ አግብርቲከ ወአይማቲከ እግዚአብሔር አምላክና ምን ዝሞቱበታትና ናዴታትና ናሕዋትና ናሓትናን ንልመነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታኒ ትንሳኤ ዝመደብካ ይዓለትካ ስጋኦም ብሕብረትከ ተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ለነፍሳተ አግብርቲከ ወአይማቲከ መሃራ ወተሰአላ ለነፍሳተ አግብርቲከ ከርካብ ዘይምክልኻልን ዘይክፋትን አቦም ስጎኦም ከዓ በቲ ዝድለ እግዚአብሔር ከዓ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ነፍሳተ አግብርቲከ መሃራ ወተሰአላ ለነፍሳተ አግብርቲከ ወንዘ ተአስኒ እሴተ ሰናየ ዘአይነ ይረየ ወእዝነ ኢሰምዐ ውስተ ልበ ሰብ ዘኢተሃለየ ወኢአርገ መጠነ አስተዳለውከ አንተ እግዚአብሔር ለእለ ያፈቅሩከ መናህየ ወመናዝህ ለሰብኦም ወመናዝዘ ለሰብ
በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ የዚአነ ወዘልፈኒ ወለዓለመ ዓለም ፍቅር አለ እግዝእትነ ማርያም መገሰ መስቀሉ ሀብተ ረድኤቱ ወትረ ይራቅ እምኔው ወእምነ ኩልክሙ እግዚኦ መሐረነ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ Kyrialaison, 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 መልአኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺው ፍቁር ወድኺ ጸሊልና ለምንልና ኃጢአትና ካሓድጋልና ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም እግዚኦ
ኩልክሙ ምስለ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሪኡ ዝሓትም እያትን ጻድቃን እንደለይ ግና ኸ ይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ኸ ይሰምዑን ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣእዛንኩም ዛፅዮን ዘልካዮም ንኣና እውን ከማዕታቶም ቃል ቅዱስ ወንጌልካ ክንት ግበረና ቀዳማዊ በዕለተ ኃይል በብርሃኖሙ ለቅዱሳን ወለድኩከ እምከርስ እምቅድመ ኮከበ ጽባሕ ለቅዱሳን ወለድኩከ እምቅድመ ኮከበ ጽባሕ ቀዳማዊ በዕለተ ኃይል በብርሃኖሙ ለቅዱሳን ወለድኩከ እምከርስ እምቅድመ ኮከበ ጽባሕ ለቅዱሳን ወለድኩከ እምከርስ እምቅድመ ኮከበ ጽባሕ ቀዳማዊ
ስም ቅድመ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ሁሉ ጊዜ መሓረና ኩሉ ግዜ ቅረ ባህላ ኣምላኽ ቅረ ይበለልና ሰላም ዝሕደረ ሰላም ይውዕለልና ጸሎትና ይቀበለልና ነፍሲ ዝዓረፉ ኣቦታትና ነዲታትና ኣሕዋትና ናሓትናን ገብረ መድህን ብንያም ወለተ ዮሃንስ ወለተ ምህረት ወለተ ብርሃን ነፍሲ ኩሎም ሰማዓት ገነት መንግስተ ሰማይ ዓርፈልና ዝሓመም ፈውሰልና ተኣስሩ ፍትሓልና ፋሒሎም ዘለዋ ክበልና ጠምዮም ፀሚዮም ዘለዎ ኢድካ ኢድ በረኸ ዘርግሓሎም ንዓለም መምልእታ ፈወሰ መረጥካን ሰላምካን ኣውርደላ ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓደግና ሎም በደልና ብሳና ሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብዕልና ድንግል ምስጋኹን ድንግል ኢኻ ደ እግዚኣብሔር ጌታ ሰራዊት ሰላም ለክ ኣለኹ ንስኻ ወነስ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምንታና ምሕድ ለምንልና ኣሜን ወንጌለ መንግስትን ጽድቅን ተወስዶ ወፌን ወፌካ ኣለኹ ሰማያት ቀሪባያሞ እመኑን ተነሱን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 16 ካብ ቁጥሪ 25 ክሳብ ፍጻሜ እዚ ብምስላ ነገርክኹም ብዛዕባ ኣቦ ንኣኻትኩም ብጉሁድ ዝነገረላ እምበር ብምስላ ዘይዛረበላ ግዜ ክትመጽእ እያ በታ መዓልቲ እቲኣ ብስመይ ክትልምኑ ኢኹም ንስኻትኩም ኣነ ካብ ኣምላክ ከም ዝወጻኹ ስለ ዝኣመንኩምን ዘፍቀርኩምንን ኣቦ ባዕሉ የፍቅረኩም ኣሎ እሞ ነዞም ምእንታኹም ኣነ ከም ዝልምኖ ነቦ ምእንታኹም ኣነ ከም ዝልምኖ ኣይብለኩምን እየ ካብ ኣቦ ወፅየ ናብ ዓለም መጻኹ ንዓለም ሓዲገ ድማ ናብ ኣቦ እኸይድ ኣለኹ እቶም ደቀ መዛሙርቲ ከዓ እንሆ ሕጂ ብጉህድ ትዛረብ ኣለኻ ሓንቲ እኳ ብሕቡእ ኣይተዛረብካን ኩሉ ከም እትፈልጥ ሓደ እኳ ክሓተካ እውን ከም ዘየድልየካ ሕጂ ፈለጥና ስለዚ ካብ ኣምላኽ ምውፃእኻ ንኣምን ኣሎ ካብ ኣምላኽ ምምፃእኻ እውን ንኣምን ኣሎና በልዎ ኢየሱስ ከዓ ሕጂ ዳ ኣሚንኩም
እንሆ ኩልኻትኩም ነንበይንኹም ነናብ ስፍራኹም እትዝረውላ ንበይነይ እውን እትሓድጉላ ግዜ ትመጽእ ኣላ ድሮኳ መጽያ ገናኸ ኣቦ ምሳእ እዩ እሞ በይነይሲ ኣይኮንኩን ኣባይ ሰላም እንት ክትረኽቡ ዝነገርክኹም ኣብ ዓለም ጸበባ ኣለኩም ገናኸ ኣጀኹም ኣነ ንዓልዕም ስዒረያ እየ ኢሉ መለሰሎም ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ተሳሃልከ እግዚኦ ምድረከ ሃሌሉያ ተሳሃልከ እግዚኦ ምድረከ ሃሌሉያ ዘይነግስ ለመዛገብተ ብርሃን ዘይነግስ ለመዛገብተ ብርሃን ተወልደ ለነ መድህን ክብሮሙ ለቅዱሳን ወግብተ መጹ ብዙሃን ራሰማይ እንዘ ይብሉ ስብሐት በሰማያት ወሰላም በምድር ተሳሃልከ እግዚኦ ምድረከ ሃሌሉያ ዘይነግስ ለመዛግብተ ብርሃን ተወልደ ለነ መድህን ክብሮሙ ለቅዱሳን ወግብተ መጹ ብዙሃን ሀራ ሰማይ እንዘ ይብሉ ስብሐት በሰማያት ወሰላም በምድር አርየነ እግዚኦ ሳህለከ
ሰላማ ሰላመ ወልድ ወሰላም መንፈስ ቅዱስ ያሉ አይከለክሙ አሐወ አረነ ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ኸመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኽ ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኖ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቲ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓውያ ኣብ ዝመፀ ግዜ ሕፂቱ ንመርዓውያ ማዕጦ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ዋይ ጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ መስዋእ መርዓዊ ዝረኣየመና ኣሎ። ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣመን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውዒኻ ብርሳ ክውሕዝያ ንቤተ ክርስቲያነይ ካንጻየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ኣሰርካዮ ኣብ ሰማይ ተኣስረ ኸውን እያ። ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ። ሰቡእትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑና ጻ ዝወፅን ዝኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን
ፍልጠትን ብዘይ ፍልጠትን እንተበደሉ ኦጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሓተይን ኣጽኒኻ ሓልዎም ተማሕፀኖምን ከምኡ ከኃጢአተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ በአብ ስሉስ ቅዱስ ኣብ ወልድ መንፈስ ቅዱስ እተፈትሑን ናጻ ዝወፅእ ንኹኑ ሓጥእን በደለኛም ዝኾንኩ በኣይ በቓለ ባሪኻውን ዘፈትሑ ይኹኑ ኦ መሓሪ በዓል ብዙሕ ምሕረት ነፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ታሪኽ ናይ ሰብኡትን ኣልስን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ሕደገሎም ንስኻ ኣለዎም ፍቅር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዘረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ይስረየለይ ንኹሎም ሰብኡትን ኣልስን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ ሕደገልና ሰረየልና ኣናሕስየልና ይቐረበለልና እግዚኣብሔር ኣምላኽና ንስኻ ኣለዎም ፍቅር ሰብ ኢኻ እሞ ኦ ጎይታ ዝተፈትሓና ናጻ ዝወጣና ንግበረና ንኹሉ ህዝብኻ ፍትሓ እዮም ሓጢአተኛን ዝኾንኩ ናይና ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ነዊሕ ዓመታትን ብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኣብ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም ኣብ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉስ መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳት ኣግብርትከ ወኣይማቲከ ወለተ ዮሃንስ ወለተ ብርሃን ገብረ መድህን ወለተ ምህረት ብንያም ወለተ ምህረት ነብሲ ኩሎም ሰማዕታት ነብሶም ሙሳ አብርሃም ይስሐቅን ያዕቆብን ኣንበርን ንዓናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምውሓል ምጓዝን በረኸትን ብክሰትን ምስካሓትን ምስ ለወጥቲ ሃይማኖት ምስ ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ዛዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓ ግበረና ኣብ ጎይታ ፍቓድካን ዚልትካን ኩሉ ዛዕ ክንፈፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጻሕፈልና ኣብ ጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሰዓን ዘለኣለም ዓለም ኣሜን።
እዚያ ክንደይ ተስደሚም ያዛ ሰዓት እዚያ ክንደይ ተፍሪያ ሰላም እግዚአብሔር መሳይን ምስ ኩልኹም ምን ትኽሉ ብጽሞናን ብፍርሃትን ቁሙን ጸልዩን ኩሎ ዘገብራ ለጽድቅ ጻድቅ ውእቱ ያከብር ሰንበተ በላሴ ዘገባ እግዚአብሔር ይፈልጠኒ ህዝቡ ኩሎ ዘገብራ ለጽድቅ ውእቱ ወዘያከብር ሰንበተ ሃሌሉያ እመቦ በሰሚመናን ዘዋ ቤተ ክርስቲያን በጊዜ ቅዳሴ ወይስማ መሳየተ ቅድሳተ ይፈጽሙ ጸሎተ ቅዳሴ ወይተመጠ ቁርባን ይሰድም ቤተ ክርስቲያን እስማማለነ ሕገ እግዚአብሔር ዋሳቀርኩ በቅድመ ሰማያዊ በሥጋ ወመንፈስ ከመዝማሩ መሰበ ወርቅ ህብስት ዘወረደ ሰማያት ወተለ ኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረበሉ ምንቶም ዘምፅን ዘክሩ ከሎም ኣብ ሰማያት ዘሎ ዓስማ ኣቦም ዝበለፅና ብዛዕለ እዚኣ ናባኻ ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቅን መስዋዕቲ ኣቦና ኣብርሃምን ካብታ መለት ቃል ተሳንቲም ከም ዝተቐበልካ ከምኡ ብዙሕን ውሕድን ዕቡኡን ግህድን ዘቕርቡ ናይ ባሮስ ካብ መሃም ተቐበል ኣባይቶም ካብ ኩሉ ሰናያት ካብ መላእ ቅዱስም ካብ ምድሪ ከም ዝዘከሩ እሞ ኣብ ሰማያት ዘሎ መንግስትኻ ዝዘክሮም በዝው ንዘለኣለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ባይ ትምለስ ተቆጢዕኻ ድማ ካብ ባርያኻ ይትፈለረዳ ኣኹንና ይትግደፈና ኣምላኸይን መድሓኒንኻ መሸለላ ይትበለኒ አውሎጂዮስ ኢየሱስ ኢየሱስ ክርስቶስ ወዲያው እግዚአብሔር አግዮስ ማንጠስ ባልማ መጠን አላዚነን አሜን ክርስቶስ አምላኽና እዚ ሕበስ እዚ ንስሬት ሓጢአት እዚ ከም እንትኸውን ብሓቂ ብየማንካ ዕተብ ብኢድካ እምባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕበስ እዚ ንስሬት ሓጢአት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስሬት ሓጢአት ንምርካብ እዚ ቅዳሴ እዚ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቅርባን አቤል ዝተቐበልካ ንና ውሽጢ መርከብ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውደ ኢያቡሳዊት ኣብ ቤተ መቅደስ ነዚ መክልተ ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢአት ይኹን በዛ ዓለም ዝመፅን ሰናይ ዋጋ ፍደየሎምን ኩሉ ሰዓን ንዘለዓለም ዓለም አሜን። ወሰዩ ዝጎለኒ የብልን ኣብ ልሙሻ ይውዕኒ ናብ ዘረፍሉ ይመርሓኒ ንሱ ነፍሰየዳ ምእንቲ ስሙ ኢሉ በመገዲ ጥቂ ይመርሓኒ በትርሃን ምክሩስካን የጸነናዓኒ እዩ ንስሓ መሳይሃ ሞ በርባርባ ደነሞ ተኳ እንተ ህድኩ ኩፋይፍንን እየ ንስሓ ኣብ ቀድሚ ገጽት ጽላኣተይ ማዲስ ስርዓለይ ንርእሰይ በቲ ትልኽዮ ጽውዕ ጅርባሎ ብኣሕኪሳርን ምሕዱቱ ኩሉ እባኒ ናብ ቤተ እግዚአብሔር ከዓ ንዘላለም ክነብር እየ ምስጋና ንኣብ ምስጋና ንወልድ ምስጋና መንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን አሜን። ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻ ናብ መርዓ ዝኸድካ እሞ ዝባረኽካሎም
ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ስርየት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስ እውን ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባኣሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን መዚ መስዋዕት ዝንጸልዩ እግዚኣብሔር ዝለመንካየ ኩሉ ይስማዕኻ ናይቲ ወግሩ ክርስቶስ ካህናት ዝኾኑ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበል ኣቡነ ዘበሰማያት ኣብ ሰማያት ነብር ኣቦና እንታይ ቅዱስ ፍቃድካ ኣብ ሰማይ ከም ድማ ምድሪ ይኹን ናሎም ሃበና ናንዝሓደናሎም በደልና በሳና ሕደገልና ካብ ኩሉ ፈተና ርስትን ሓይልን ክብርን ዘለዓለም ናትካይ ኣሜን ናይ ቅዱስ ገብርኤል መልኣክ ሰላም ሰላም ለክሎ ብሕሊና ድንግል ኢኺ ብስጋኹ ድንግል ኢኺ ኣተ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብረኽቲ ኢኺ ብረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕ ደስ ይበል ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ኣበይ ቀሲ ጸሎትካ ዘክረኒ እግዚኣብሔር ንኽነትካ ሃለዋ መስዋዕትካን ቁርባንካን ብብሩ ገጽ ይቀበለልካ ኦ ጎይታ ከተድሕነን ንስመር ንበል ሰለስተ ጊዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ኦ ጎይታ ከተድሕነን ንስመር ሕንፃብ ኣብዘት ዘለናዮ ብፍርሃት እግዚኣብሔር ደው ንበል
ኩለክም አሕዛብ ወይሴብሕዎ ኩሎ ወመንፈስ ቅዱስ ወመንፈስ ቅዱስ ለኩልክሙ ሰናይ ነገር ንዝገበረልና ይቕረባል እግዚአብሔር አቦ ንጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓልዩናን ኣቕሪቡናን ተቐቢልናን ተማዕቂቡናን ኣፅኒዕናን ክሳብ ሰዓት እዚያውን ኣብፅሕና ይሕጅውን በዛ ቅዱስ ዝዕለት እዚኣን ብኩሉ ዘመን ህይወትና ፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ ትሕዝ አቡ ንጎይታና ኣምላኽና መድሓኒያን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝዘወርካናን ዝረዳእኻናን ዝሓለኻናን ናባኻ እውን ስለ ዝቕረብካናን ዝተቐበልካናን ስለ ዝዓቐብካናን ዘፅናዕኻናን ክሳብ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና እሱ ዋስተቁዎ
كما يمهرن እግዚአብሔር ወይሳላልየና መፍቀር ሰብ ስለዝን ልምነካ ለና ካብ ምሕረትካ ንደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንኣኻ ብምብራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላእን ጎይታ ካባይ ኣርሕቕ ካብ ኩሉ ህዝብኻ ውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላእ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ኣይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረ ማሕወይም ዝኾነ መንፈስ ቅዱስ ምስጋናን ክብርን ፅንዓትን ብኡ ዘለካ ለምን ኩሉ ሰዓኒ ዘለኣለም ዓለም ኣሜን ናይሶን እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ልመናለና ልዕሉ ሁሉ ብዝኾነት ሓንቲ ቅዱስ ቤተ ክርስቲያን ምእንትቶም መባእን ወስማትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክቡእ እናደለይ ዝህቡን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ሰላም ለኩልክሙ ኢየሱስ ሊቀ ጎይታ ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ሕብስቲ ንሳቃምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ምና ቀዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀልና ኣለና ኣብ መፍቀር ሰብ ኣብዚ ናትካ መንፈሳዊ ታቦ ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ እዚ ንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ንለውጦ ኣብዚ ፅዋዕ እዚ ተቐድሖ ወይን ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርግን ፈውስን ይኹን ወክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ምሕወይም ዝኾነ መንፈስ ቅዱስን ኣብ ኩሉ ሰዓትን ዘለዓለም ዓለም ኣሜን በምሳሌ 3 መዓልትን 3 ለይትን ዝነበርካ ለመቃብር ኣብ ዘብሪ ፃሕሊ እዚኣ ንቢርና ኣለና መድዳዊ ስጋኻ ከም ዝገነዙ ከም ኤዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ካብ ኣብን ወልድን መንፈስ ቅዱስን ረኺቦም እሞ ለምን ኩሉ ሰዓትን ዘለዓለም ዓለም አሜን። ሰብኡተና ሐዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅናትን ጽልና ይሕድር ስግዱ
እግዚአብሔር በፍርሃት ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢኣት ማዘር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዝሓደኩምሎም ግን ሓጢኣቶም ኣይክሕደገሎምን ዝበልካዮም ሕጂ ናብ ዘቕድስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ህንፃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩን ኩሉ ማእሰም ተዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂ ኸ ምፍቅር ሰብካ ምሕረትካን ልምድ እንደለና ኣለና ምእንቲ ዘንባረትካ ሰብእቱን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኸውን ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሎም ምእማናንን መኣመንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት بتنكل كونه بخفات لبي بجور خانة بمزراب ويك أفتت مس أنت بدلناك نايشب دخام تفلت يخام أولوه مكرسب كوي تقول فترتني حد ياتنا سيرت هبنا بارخنا قدسنا ناس أكبرنا نقول زخام فتح يوم أقويتا نبسات أقبرتك وإيماتك قبر مدهن بنيام ولا توهنس ولا تمهرت ولا تبرهان نفس كلهم سماعات إرترانا نفس عرفت هبلنا نعنا دما فرحات سم كامل عنا قدس فؤادك بمفتح أماسنا عنا أولوه قويتنا أملاخنا مدحنا يسكر الصوص نسقى خام مسكانا كبرنا أغانا قرب لنا سمام زخونه ربغان مسخام عرمحوم زخون منفذ قدسن مسكانا صنعاتن بوزلو كالمن كل ساعة نزل عالم عالم እግዚአብሔር ምሕረቱ ሀረኽብርና ምእንቲ ዝሓድነ ዝህብ ስጋውን ደሙ ሰላም ለምናሉና ሩይታ ይረበለና ናቱ እምነት በእነሱ ክንሕሉ ክብና ምእንቲ ሃይማኖትና ለምናሉና አሜን። ሩይታ ይረበለና ክሳብ መፈጸምታና ብረት መንፈስ ቅዱስ ክህልወና ምእንቲ ማህበርና ለምናሉና አሜን። ሩይታ ይረበለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናትን ክህበና ምእንቲ ትዕግስቲ ነፍሳትና ለምናሉና አሜን። ሩይታ ይረበለና እግዚአብሔር መስም ቆጥረና ምእንቲ ቅዱሳን ነቢያት ለምናሉና አሜን። ሩይታ ይረበለና ንሳቶም ከም ዘስመርዎ ንሕና እውን ክነስመሮ እግዚአብሔር ምእንቲ ክህበና ዕሎምን ክሕፍለና ምእንቲ ላካን ሐዋርያት ለምናሉና አሜን። ሩይታ ይረበለና እቲ ናቶም ስማዕት ክፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ለምናሉና አሜን። ሩይታ ይረበለና ብንጹህ ልቡና ንሃይማኖት ቃል ብዘይ ጐልየት ክቃኑ ንቤተ ክርስቲያን ኣገልገልታት ንሳቶም ያመሞ እግዚአብሔር ንነዊ ዝመናኣቶም ክህበና ምእንተ ርእሰ ሊቃነ ጳጳሳትና ኣባ አንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ለምናሉና አሜን። ሩይታ ይረበለና እግዚአብሔር ናይ ክህነት ስልጣን ካባቶም ቀራህት ትጋትን ፍርሃቱን ክሳብ መፈጸምታ ክህቦም ጸማኦም ድማ ክቀብል ምእንቲ ቀሳውስቲ ንለምናሉና አሜን። ሩይታ ይረበለና እግዚአብሔር ፍጹም ቅልጥፍና ክህቦምን ብንጽሕና ክቅርቡን ጸማምን ፍቅሮምን ክዝክርን ምእንቲ ዲያቆናት ንለምናሉና አሜን። ሩይታ ይረበለና እግዚአብሔር ድልየት እምነቶም ክትፍጽሙ ትጋት ክህቦም ምእንቲ ተራዲት ዲያቆናትን አንበብቲ መጽሓፍትን ምዘዳንን ንለምናሉና አሜን። ሩይታ ይረበለና እግዚአብሔር ልማንን ሰምን ዘአዘዘ ጸጋ መንፈስ ቅዱስ ኣብ ልብን ክሄድርን ጸማም ቅብል ምእንቲ መበልታትን ራእይ ዘይብልን ንለምናሉና አሜን። ሩይታ ይረበለና እግዚአብሔር አክሊል ድግልና ክህቦም ንእግዚአብሔር ውልድን ኣዋልድን ክኾኑ ጸማኦም ድማ ክቅብል ምእንቲ ደናግል ንለምናሉና አሜን። ሩይታ ይረበለና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምናሉና አሜን። ሩይታ ይረበለና ብንጽሕና ኮይኖም ክሕልዉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእምናንን ንለምናሉና አሜን። ሩይታ ይረበለና እግዚአብሔር ስናይ ዕድልን ሃትያቶም ንምስራይ
ልደት ጥምቀት ክቦምን ብማተም ቅድስት ሥላሴ ካትሞምን ምንተኖሰ ክርስቲያን ምናለና አሜን። ወጎይታ ይቅረበልና እግዚአብሔር አብ ባዕሉ ብዙ ሰላም ክቦም ምንቲ መፍቀር አምላክ መራ ሀገርና ኤርትራን ለምናለና አሜን። ወጎይታ ይቅረበልና እግዚአብሔር ፍርሃቱን ጥበቡን ክቦም ምንቲ መኳንንትን ሰበስልጣንን ለምናለና አሜን። ወጎይታ ይቅረበልና እግዚአብሔር ነፍስ ወከዝ ትሕሞ ድኾኑ ልየቱን አህዲሙ ካስበሉን ካህልየሉን ምእንቲ ሁሉ ዓለም ለምናለና አሜን። ወጎይታ ይቅረበልና እግዚአብሔር መገዲ የማን ክምርሖምን ናብ ማሕደርዮ ከዓ በሰላም ክምልሶምን ምእንቲ ባርም ነብዝን ዝነገዱ ሰባት ለምናለና አሜን። ወጎይታ ይቅረበልና እግዚአብሔር ምእንቲ ነና ዕለቱ ሲሳዮም ክቦም ምእንቲ ጡማትን ጹማዕትን ለምናለና አሜን። ወጎይታ ይቅረበልና እግዚአብሔር ፈጺሙ ክረጋጎም ምእንቲ ሁዝናትን ጎያትን ለምናለና አሜን። ወጎይታ ይቅረበልና እግዚአብሔር ከማእሰቶም ክፈቶም ምእንቲ ውስራት ለምናለና አሜን። ወጎይታ ይቅረበልና እግዚአብሔር ንናማሓገሎም ክመልሶም ምእንቲ ሙሩሓት ለምናለና አሜን። ወጎይታ ይቅረበልና እግዚአብሔር ትዕግስትን ቅኑ ትምህርትን ክቦም ፍጹም ዋጋ ጸማምን ከፍሎም ምእንቲ ዝተሰዱ ሰባት ለምናለና አሜን። ወጎይታ ይቅረበልና እግዚአብሔር ብክልቱፍ ክፎሶ ምሕረቱን ጸጋኡን ክከሎም ምእንቲ ሕሙማትን ድውያትን ለምናለና አሜን። ወጎይታ ይቅረበልና እግዚአብሔር ንዕረፍቲ ቦታ ክቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ለምናለና አሜን። ወጎይታ ይቅረበልና እግዚአብሔር በደሎም ካሓሰበጋ ቁጡን ምሕረት ተመሊሱ ፍጹም ምሕረት ይኩቦም ምእንቲ ዝበደሉ ኣቦታትናን ኣሃዋትናን ኣሃትናን ለምናለና አሜን። ወጎይታ ይቅረበልና እግዚአብሔር ዝናም ኣብ ዝደልዮ ፍስራ ዝኬዝንም ምእንቲ ዝናም ለምናለና አሜን። ወጎይታ ይቅረበልና እግዚአብሔር ንኣፍላክ ክሳ ወሰኖምን ዓቅሙምን ክምልም ምእንቲ ኣፍላክ ለምናለና አሜን። ወጎይታ ይቅረበልና እግዚአብሔር ንምድሪ ዝስራእን ዝፅርን ክቦም ምእንቲ መፍረ ምድርን ነዛ መርከቱን ልምን ዘለውና ኣነ ልቦናና ብመንፈስ ሰላም ፍቅርን ግንጽናኖ ክስምዓና ምእንቲ ክሰምዓና ናብ እግዚአብሔር አምላክና ቀሪብና ንለምን አሜን። ወጎይታ ቃል መንፈስ ቅዱስ እንተንስ ለብብና ብጸጉዑ ክንዓቢ ብስሙም ክንምካሕ መሰረት ነቢያትን ሐዋርያትን ክንነ ጸሎትና ሰሚዑ ክቕበል ንእግዚአብሔር አምላኽና ቀሪብና ንለምኖ ተንስ
ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ቅድስት ቤተ ክርስቲያን ዋይደን ወላዲተ ብሩክ ዘንዛ መቅደስ ዘይሰሪ ኃጢአተ ወይደመስስ ጌጋየ ዘውእቱ ዘእግዚአብሔር ቃል ዘተሰባ እምኔቲ ዛይረገላ ሶርሶ ዕጣን ወመስዋዕት ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማያዊ ነመጻእከ ዋዳንገነ መላኽና በአቲ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ ባሂበል ክበላ ንስኺ ኸ በነፍሲ በረኽቲ ኢኺ ናብ ክርስቶስ ወድኺ ለመነልና ናብን ወልድ መንፈስ ቅዱስን ክብሪ ምስጋና ንግባር ለምን ኩሉ ዛዕን ዘለዓለም ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ወሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን።
أبوي قسيس بقدس صلاتك ذكرني يا بيهر مسواتك يمئز معزان تانكنتك بصدق يحلو نايتم بخر بيت كريستيان كريستوس زلو مسوات ملك صدق عطان آرون زكرياس كم تقبل يقبل الكيفتي او ابي قسيس بقدس صلاتك ذكر يا بيهر مسواتك يمئز معزان تانكنتك بصدق يحلو نايتم بخر بيت كريستيان كريستوس زلو مسوات ملك صدق عطان آرون زكرياس كانت كم تقبل يقبل الكيفتي برهات قدس باولوس ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት በምድር ቅዱስ አስዋቲከ ስብሐት ወክብር ለስሉስ ቅዱስ ይደሉ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ቅዱስ ቅዱስ ኩሉ ንጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ውላዱ ዝኣምን ዘበለን ጳውሎስ ከም ዝበሎ ሳብቲ ሓድሽ ምጽኣት ጎይታ ፍሉይ ይኹን ቅዱስ መልእኽቲ ሐዋርያ ጳውሎስ ናብ ሰብ ገላትያ ምዕራፍ 4 ካብ ፍቕዲ 21 ክሳብ ፍጻሜ ንስኻትኩም ኣቱም ንሕጊ እናፈጸምኩም ክትነብሩ ትደልዩ ዘለኹም እስከ ንገሩኒ እምበር ዶ ነቲ ሕጊ ዝብሎ ትሰምዕዎ ኣለኹም አብርሃም ክልተ ኣወዳት ሓደ ካብታ ባርያ ሓደ ከዓ ካብታ ጭዋ ከም ዝወለደ ጽሑፍ እዩ ወዲ እታ ባርያ ብባህርያዊ መንገዲ ተወልደ ወዲ እታ ጭዋ ግና በቲ ተዋሂቡ ዝነበረ ተስፋ ተወልደ እዚ ኣምሳል እዩ እዘን ኣንስቲ እዚኣተን ክልተ ኺዳን እየን ዘመልክታ በአጋር ዝተመሰለት ከዓ እታ ንባርነት እትውለድ ናይ ደብረ ሲና ኪዳን እያ አጋር ከዓ ኣብ ሃገር ዓረብ ዘላ ደብረ ሲና እያ እተመልክት ንሳ ኣምሳል ናይታ ሕጂ ምስ ደቃ ኣብ ባርነት ዘላ ኢየሩሳሌም እያ እታ ሰማያዊት ኢየሩሳሌም ግና ጭዋ እያ ንሳ ከዓ ኣዴና እያ ከመይ እቲ ዘይወለድኪ መኻን ደስ ይበልኪ ኣቲ ንምውላድ ዘይፀዓርኪ እልል በሊ ጨድሪ ከመይ ካብ ደቂ እታ ሰብኣይ ዘለዋስ ደቂ እታ ንበይና ዘላ ይበዝሑ ዝብል ተስፋ ኣሎ ኣሕዋቴ ንሕና ከም ይስሐቅ ደቂ ተስፋ ኢና ግና ከምቲ ሽዑ እቲ ብናይ ስጋ ዝተወልደ ነቲ ብናይ መንፈስ ዝተወልደ ዝሰጎጎ ሕጂ እውን ከምኡ እዩ እቲ ጽሑፍ ግና ወዲ እታ ባርያ ምስ ወዲ እታ ጭዋ ኣይወርስን እዩ እሞ ነታ ባርያ ምስ ወዳ ስደዳ ይብል
ስለዚህ ኣሕዋቴ ንሕና ደቂ እታ ጨዋ እምበር ደቂ እታ ባርያ ኣይኮናን። በረኸትና ኣብ ጸጋና ይወልድ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስቲ ከም ዝወረደ ኣብ ርእሰይና ኣብ ርእሲ ኩልኻትኩምን ዕፅፍን ድርብን ኮይኑ ይውረድ። ቀዳማዊ ጴጥሮስ ኣብ 2 ቅዱስ ሐዋርያ ጳውሎስ ሰናየ መልእክት ፈወስዶያን ዘነሳይከ አግኒነ ያድን ነፍሳትነ በብዛት ሳህሎ ወምሕረቱ በእንተስሙ ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ቀዳማዊ ጴጥሮስ ምዕራፍ 2 እስካብ 9 እምበኣርሲ ንኩሉ ክፉኣትን ኩሉ ጎራህን ግብዝናን ቁኑዕን ኩሉ ሕሜትን ኣርሕቕዎ። እግዚአብሔር ሕያዋይ ምዃኑ ካብ ጣዕምኩም ብእኡ ኣብ ደሃንተኩም ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት ነቲ ጽሩያ መንፈሳዊ ጸባ በሃጉ ናብቲ ብሰብ ተናዒቑ ዝተደረበየ ብኣምላኽ ግና ሳሕን ክብርን ዝኾነ ሕያው እምኒ ናብ ጐይታ ቀረቡ። ንስኻትኩም እውን ቅዱሳን ካህናት ኮይንኩም ነቲ ሳላ ክርስቶስ ኣብ ኣምላኽ ቅብል ዝኾነ መንፈሳዊ መሳውዒት ምእንቲ ክትቀርቡ ከም ሕያዋት ኣእማን ኮይንኩም ኣብ መንፈሳዊ ቤት ተሃነጹ። ከመይ ቅዱስ መጽሓፍ እነሆ ኣብ ጽዮን ሓራይን ክብርን እምኒ ማእዚ እንበር ኣለኹ። እቲ ብኡ ዝኣምን ከኣ ኣይከሃርይን እዩ ይብል እዩ እምበኣር ንኣኻትኩም ነዞም እትኣምኑ ክብሪ እዩ። ነቶም ዘይኣምኑ ግና እቲ ንደቀቲ ዝነዓቕዎ እምኒ ንሱ ርእሲ ማእዝን ኮነ። ከምኡውን እምኒ ምዕንቃፍን ኣይዳልሃፁ ዘይወድቕ ከምሒን እዩ። ነቲ ቃል ብዘይምዛዞም ወደቑ። ነዚ ከዓ ምድባት ነበሩ። ንስኻትኩም ግና
ዕቤት ናይቲ ካብ ጸልማት ናብቲ ዝገርም ብርሃኑ ዝጸዋዕኩም ምእንቲ ክትነግሩ ሕሪ ወለዶ ናይ ንጉስ ካህናት ቅዱስ ህዝቢ ጥሪት አምላክ ዝኾነ ህዝቢ ኢኹም። 1 Peter chapter 2, verse 1 to 9. Therefore, laying aside all malice, all deceit, hypocrisy, envy, and all evil speaking, as newborn babies desire the pure milk of the word, that you may grow thereby. If indeed you have tasted that the Lord is gracious, coming to him as to a living stone, rejected indeed by men, and chosen by God and precious, you also as living stones are being built up a spiritual house, a holy priesthood to offer up spiritual sacrifices acceptable to God through Jesus Christ. Therefore, it is also contained in the scripture, behold, I lay in Zion a chief cornerstone, elect, precious, and he who believes in him will by no means be put to shame. Therefore, to you who believe, he is precious, but to those who are disobedient, the stone which the builders rejected has become the chief cornerstone, and a stone of stumbling and a rock of offense. They stumble, being disobedient to the word to which they also were appointed. But you are a chosen generation, a royal priesthood, a holy nation, his own special people, that you may proclaim the praises of him who called you out of darkness into his marvelous light. أنتم أحواتي على ما يتفكروا على من فتوة على فيهما تنسوا لصلوت سلام لكلكم መሰረት ሕጊ ካብ ዝኾኑን ጸሃና ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት አግብርቲከ አይማትከ ገብረ መድህን ብንያም ወለተ ዮሐንስ ወለተ ምህረት ወለተ ብርሃን ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 11 ካብ ቁጥሪ 19 ክሳብ 26 እቶም ብሰሪ እቲ ኣብ እስጢፋኖስ ዝበጽሐ መከራ እተበተኑ ግና ክሳብ ፍንጢስን ቆጵረስን አንጾኪያን ዞሩ እቲ ቃል ከዓ ብዘይ ንኣይሁድ ንሓደ እኳ ኣይነግሩን ነበሩ ሓያሎ ካባታቶም ግና ሰብ ቆጵረስን ሰብ ቆሬንያን ነበሩ እዚኣቶም ናብ አንጾኪያ ምስ መጹ ወንጌል ጎይታና ኢየሱስ ክርስቶስ ነቶም ጽርዓውያን ነገርዎም ኢድ እግዚአብሔር ምሳታቶም ነበረት ብዙሕ ዝቁጽሮም ሰብ ድማ ኣሚኖም ናብ ጎይታ ተመልሱ እዚ ወረዚ ከዓ ብዛዕባኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ ንበርናባስ ድማ ናብ አንጾኪያ ለኣኽዎ ንሱ ምስ መጸ ጸጋ ኣምላኽ ርእዩ ተሓጐሰ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ብዙሕ ህዝቢ ከዓ ንጎይታ ተወሰኸ በርናባስ ካብኡ ወፂኡ ንሳውል ክደልዮ ናብ ጤርሰስ ከደሞ ምስ ረኸቦ ናብ አንጾኪያ ኣምጽኦ ኮነ ከዓ ኣብታ ማሕበር ዓመት ሙሉእ ብሕብረት ነበሩ ንብዙሕ ህዝቢ እውን መሃሩ እቶም ደቀ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተሰምዩ ናይ እግዚአብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ بقيتانا ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ ኩሉ ቅዱስ ቅዱስ
መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ብክንዲ ይስሐቅ ወዱ በጃ ኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝማዛዕታን ዝተቀበል ኣብ ክንዱ ድማ ብዘሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋናኻ ነገልግላ ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግላ ኣብቃዓና እንሱ ለጸሎም ዮ ተሳለኒ ሰላም ለኩልክሙ መንፈስከ ቅድስት ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ንዝክራ ንልምነካ ኣለና ጸልዩ በእንተ ቤተ ክርስቲያናት ቅድስት ጉባኤን ሃዋርያት ርትዕት ቅድስት ጉባኤን ሃዋርያት ርትዕት ባብ እግዚአብሔር አሜን። ግረላይ ላይሱ ወደዛለን ኦ ጎይታ ንብፁዕን ቅዱስን ርእሰ ሊቃነ ጳጳሳትና አባ አንጦንዮስ ዘክሮ አባ አቡነ አንጦንዮስ ዘክሮ ንውፅእ ሊቃነ ጳጳሳትና አባ አንጦንዮስ እውን ዘክሮ ጎይታ ሃይማኖቶም ቁንዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉስ መዘመራንን ደናግልን መነኮሳትን ዘክር ጸልዩ በእንተ ርእስነ ሊቃነ ጳጳሳትና አባ አንጦንዮስ ወብፁዕ ሊቀ ጳጳስና አባ መቃርዮስ ወኩሎሙ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ተዋና ሃይማኖት ኦ ጎይታ ንማሕበርና ዘክረሙን ባረኮመን ቅድስትን ብፅትን ዝኾነት ብዘይ ምስንኻልን ብዘይ ምቁራፅን ፈቃድካ ክገብሩ ፀጋኻ ዓድሎም بقنعة هيمانة زعرفوا أبوتاتنا ناديتاتنا نحواتنا نحاتنا نذكر بيت صلوت بيت نسنا دماغبرو من بدحرينا نزمت صقا هبنا خزع مودات على موالهاب ጸልዩ በእንተ ማህበርነ ወግበተ ለኩልነ ኦ ጎይታ አምላኸይ ተንስሞ ጸላትኻ ይበተኑ ብርኹን ቅድስን ስምካ ጸልኡ ኩሎም ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፈቃድካ ብዝገብሩ በረኸት እልፍን ኣእላፋትን ትእልፍት ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስ ምኡ ዘለካሎምን ኩሉ ሰዓን ዘለዓለም ዓለም ኣሜን ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንእትቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ክዝና ጎይታና ለምንልና ኦ ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ ሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ሓቂ ንግስቲ ዝኾንከ ወንእትቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንክ ደስ ይበልኪ ማእከል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቒት ዝኾንከ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንምለክለና ስውእቱ ጊዜ ባርኮት ወስውእቱ ጊዜ ጣንህሩ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ ታኒቲ ማርያም እጣን ውእቶስ መዘውስተ ከርሳ ዘይትሜአዝም ኩሎ እጣን ዘወለደቶ መጻዋድሃ ድፍረት ሙዝ ኢየሱስ ክርስቶስ ንኦንስ ግሎቱ ወንቀብ ትእዛዛቲሁ ከመ ይስረነና ጣዊነ ወምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልቦናን ዳዊት ወጥበብ ለሰሎሞን
ወቀርነ ቅብስ ሳሙኤል እስመ ውእቱ ዘይቀርብ ነገሥተ ተውባ መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃና እፍረት ንስትይ ማርያም እስመ ዘውስተ ከርሰ ዘይድአል እምኩሉ ዕጣን መጻ ወተጸገወ እምኔሃ ማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ፍቁር ሕግ ለሙሴ ወክህነት ለአሮን ተውቦ ዕጣን ሮይ ለዘካርያስ ካህን ተራስብ ገብርዋ በከመ ነገረ ወአሮን ካህን በማእከላ ያርግ ዕጣን ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ እንዘ ቅዱስ እግዚአብሔር ባባይላብ ወክቡር በውስረበዋ አንተ ውእቱ ዕጣን መድኃኒነ እስመ መጻእከ ወናንገነ ገዛነነ ቅዱስ እግዚአብሔር ቅዱስ ኃያል ቅዱስ ያዜሙን ኣብ ቅድስት ድንግል ማርያም ዝተወልደው ጎይታ ይቕረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንጨይቲ መስቀል ተሰቕለ ጎይታ ይቕረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣምላኽካ መዓልቲ ካብ ምውታት ተበሊተንሰ ምስጋና ምስጋና የማን ኣንቡት ዘቐመጠ ሕያዋን ሙታን ዝኽበርን ማሕማሽ መጽኡ ምስጋና መንፈስ ቅዱስ ይሁን ሎሙን ኩሉ ሰዓት ለዘላለሙ አሜን አሜን። ይሁን ይሁንና ቅዱስ ስሉስ እግዚአብሔር ያወዛነ ጸጋ ዘእግዚአብሔር ያሉ ምስለ ኩልክሙ ምስለ
هلنا لبكم بنا هبك زيابير أبونا زبا سمايات أبونا زبا سمايات أبونا زبا سمايات إذا بنا እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዓንቀብ ጸልማት ዘውፃእኻና ዘይርከብ ብርሃንካ ጽግኻና ነቶም ባእኻና እመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብመርዓድን እትልሙነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓድ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቲ መሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ። ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣለና ስምዓና ንዓባሳትካ ንስቡራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽኢ ብሕማም ተዛሕዙ መሕወይ ንጸማማት ፈውስ ኾንካዮም ዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ለሊ ቅዱሳኑ ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላኸ ዝህላው እየ ዘይበርስን ዘይምርመርን ዘይርአ መንፈሲ ነዘበሰርካና ንስኻ ምስጉን ኢኻ ስምካውን መስተንክር እዩ። ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣሎን ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾንካ ድማ ዓረግካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም እንልምነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሎ ዘየቋርጽ ጸሎት ሃበና ኦ ዘላለማዊ ንጉሥ ስማዕ ንመበለታት ጸናንዕ ንዘኽታማት ተቐበል ብሓጢኣት ንዝረኸሱ ምሕረትካ ንጽህ ንዓያሱ ኣለብም ንጥፋት መለስ ኣብ ቤት ማእሰርትን ዘለውና ድሕኖ ጎይታናን ኣምላኽናን ብሩኽ መንግስቲ ናትካ ኢሞ ንኹልና ጸግዖ ኽነና ወለኩልነ ኩን ጸወነስ መለከ እግዚኦ አምላከነ መንግሥት ብሩክ አሜን በሉ። መላእክተ ሰማይ በተጨናነቃሉ በስልሳ አካሉ በአማኑኤል ስሙ በማርያም ወላዲቱ መሐራ አምላክ ይምሐረና ይቅረ ባህላ አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና ንጽድቅና አእምሮ ያዕድለና ጎይታና ውትቀር ብርሃን ወትርኢ ሰናይ ቃሉ ትሰምዕ ዛናይ መንፈስን ዕንትናይ መንፈስን ዓድለና ሰላም ከዓድለና ንዝሓመሙ ፈውሲ ንዝተኣስሩ ምፍታሕ
وحيلم زلوم أكام نتمتم يم زلونا بركتك ختفسس نلمنك لنا نفس باروتك يبر مدهن بنيام ولت يوهنس ولت مهرات ولت برهان جنة منقصة سما يعرف لنا نتم زحاتنا مطلع نعنفس قاصد لنا خمتنا حواريات مهرق يم صلوات بسمايات نبر ربنا نبنا سواكنا سكاي كدس مستخاصة قاتلنا سماي على ذكرنا دلنا وسنا حدقنا كوكاد حنا نبر فتنا يجتون منقصنا إلين كريم زلالة نارك يا معاني وادنا بسم مريم من عقب سجبريل ملا سلام تا سلام لك الله وبحنا غدن كل خير سكهون كل خير دجاجير قيدا سراوي سلام لك الله ونسخا نسبرت يا خير ولما حسنكم بروخي وملذ السقا جابير مساخي وبسيت الاسبل حجاتنا انا حال قبل انا كنت تخير كرسوس من تانا مهل من النعمي ቅዱስ ማቀነ ስሉስ ቅዱስ ተሳለ ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምስራኺ እልልና ለምንልና ያድና ኢየሱስ ክርስቶስ አብን ወልድን መንፈስ ቅዱስን ክብር ምስጋና ንግባለን ኩሉ ሰዓት ዘላለም ዓለም ለኩልክሙ ጌታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይርአዩ ነዚ ንስኻትኩም እትሰምዑ ዘለኹም ክሰምዑ እንደለዩ ግናኻ ኣይሰምዑን ናታትኩም ግና ዘርእያ ዘለዋ ዓንትኹም ሰምዓ ዘለዋ ኣዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌል ካብ ጥባኣት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጌታ ካባኻ ንደልዮ ክንረክብ ኣብ ንጽልየሉን ንልምነሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ኣዕረፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘላለም ዓለም ትሴብሖ ኢየሩሳሌም ለእግዚአብሔር
ወሰብዮ ለአምላኪ ጽዮን እዝናዝንአ መናስከ ሆአትች ለእግዚአብሔር ወሰብዮ ለአምላኪ ጽዮን እስመ አጽንዓ መናስከ ሆአትች እግዚአብሔር አምላክ ብኩሉ መንፈሳዊ በረኸት ንኹልና ይባርከና ንቅድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓዕ ብምፍርሃን ብምቅጥቃጥን ምስ ዘገልግልዎን በብሰዓቱን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ለሞም ኩሉ ሰዓን ንዘላለም ዓለም አሜን። ኦ እግዚአብሔር አምላክና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፅኻን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕውየን ካብ ዓለም ኣቐድሚ ኖ ዝነበረ ሕቡእ ምስጢርካ ክምህሩን ዝላኽካዮም ንስኻ ኢኻ እጅኻ ኦ ጎይታናን ኣምላኽናን ብርሃንካን ፅድቅኻን ላኸልና ናይ ልብና ናይ ሒልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍዳብ ሂወትና ክፈሪ ባረኸና ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልዲ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ሁሉ ጊዜ በእግዚአብሔር ዘረዳን ወይብዎ ለአምላክ ያዕቆብ ንስኡ መዝሙረ ወሃቡ ከበሮ መዝሙረ ዋዝ ዘምስለ መሰን ኩሉ ግዜ መሐረና ኩሉ ግዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና ዝሃብካና ዓድመ ድማ ንጾም ንጸሎት ንንስሓ ንቁርባን ንስነ ምግባር ክንበቕዓሉ እስኺ ሓግዘና ቅዱስ እግዚአብሔር ኣምላኽና ዝሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲእና ክንምርሓሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ተኣዘዝናዮ ክንፍፅመሉ ድማ እስኻ ርድኣና ህፃናት ይዕብየልና ወለዲ ዓቅበልና ብሩኻትን ቅዱሳትን ግበረልና ነብሳታ አግብርቲ ቋይማቲከ ገብረ መድህን ብንያም ወለተ ዮሐንስ ወለተ ምህረት ወለተ ብርሃን ሐረገ ወይን ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ኩሎም ኣብ ሓዘን ዘለው ኣፃናና ዓልና ከምትን ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ይቅደስ ንስኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማበና ንሕና ዝበደሉና በደሎም ከም ዝሓደግናሎም በደልና ንእሽተና ንሕደገልና ካብ ኩሉ ኣድሕነና እምበር ኣብ ፈተና
መንግስትን ሓይልን ክብርን ዘለዓለም ናትካ ኢኑ ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብናኺ ድንግል ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ካብ ንስብሮት ኢኺ ፍረርሶም ብሩኽ እዩ ተጸጋ እግዚአብሔር ምስራሕ እዩ መቕፍሲ ደስ ይበልኪ ኃጢአትና ሓድገልና ናብ ፍቅሪ ወደኺ ምንታና ምሕረትና እንሆ ቃል ቅዱስ ወንጌል ወጽድቆ ዘአወፈኒ አወፈይኩከ መንግሥተ ሰማያት ቅረባያ ተነሱ ንመኑ ናጎይታናን መድኃኒናን ሀውለጀስ ኢየሱስ ክርስቶስ ወዲያ እግዚአብሔር ናጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ካብ ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንክብሪ መንግስቲ ክብሪ ምስጋና ንግባእ ሎምን ኩሉ ሰዓት ንዘላለም ዓለም አሜን። ወንጌል ሉቃስ ምዕራፍ 2 ካብ ፍቕዲ 41 ክሳዕ ፍጻሜ። እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣኪሎም ክምለሱ ከለዉ ከዓ ኢየሱስ እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲኦን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ መዓልቲ ከዱ። ኣብ ኣዝማዶምን ዝፈልጥዎምን ከዓ ደለይዎ። ምስ ኣንዎ ከዓ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ 3 መዓልቲ ኣብ ቤተ መቕደስ ኣብ ማእኸል መምህራን ተቐሚጡ እናሰምዖምን እናሓተቶምን ረኸብዎ። ዝሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ከዓ በል ወደይ ስለምንታይ ከምዚ ገበርካና? እንሆ ኣቦኻን ኣነን እናጉሄና ንደልየካ ነርና በለቶ። ንሱ ከዓ ስለምንታይ እሞ እቲ ደልዩኒ ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝበሎም ዘረባ ኣየስተውዓልዎን። ምሳታቶም ወሪዱ ናብ ናዝሬት መፀ። ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ሰማይን ምድርን ክሓልፍ እዩ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ናምን ቃል ቅዱስ ወንጌል መኑ ኢየሱስ ክርስቶስ መመዛይከ ዋዳንከነ ክርስቲያን እግዚአብሔር አምላኽና ዘይትምር በሰብ ፍቃር ካን ሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝሰደድካዮ ኦ መምህርና ናብዚ መፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብፅድቅና ንምካሕ ኣይኮናን። ኦ ነዛ ባሕርና ዝፈተኻያ ኦ መፍቀር ሰብ
ደጊምና ካብ ርህራይኻን ልምንደልን ኣለና ናና ንምድሓን ዝገበርካዮ እዚ ምስጢር እዚ ስጉእ እንደምናናና ኣገልገልትኻን ንኹሉ ህዝብኻ ንመፈራረዲ ከይኮነና ንምድሓናን ንመደምሰስ በደልናን ብምንዘህላልነ ሰራሕናዮ መስተስረይን ተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ለመንጎሎ ሰዓን ዘለዓለም ዓለም አሜን። ለጸሎት ለዛልን ሰላም ለኩልክሙ መንፈስከ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ካብ ረራይኻን ልምንደልን ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላኒ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያን አሃቴ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ደግምና ሁለን ዝሓዘ እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ምንትን ሰሊቃና አባሳትና አባ አንጦንዮስ ንልሙንለና ንሰሜተ ክህነት ካብኡ ዝተኣመነ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓልዋ ክሕልወና ብዙሕ ፀጋ እግዚአብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እርዝነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት ለኩልክሙ ምስለ መንፈስከ እጅኻ ኩለን እግዚአብሔር አብ ጎይታ መድኃኒናን ኢየሱስ ክርስቶስ ንልሙን ኣለና ኦ መፍቀር ሰብ ካብ ርህራይኻን ልምንደልን ኣለና ኦ ጎይታ ንማሕበርና ዘክርሞ ባርኮ ልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ
ጥበበ እግዚአብሔር ጸሎተ ሃይማኖት ጎይታዬን አምላኸይ ተዝሞ ጠላትኻ ይበተንብርኹን ቅዱስ ስምካ ጸልኹ ለማብ ቅድሚ ገጽካ ይራኽቡ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ዝኾኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን። ናምንዋዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ እላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርናዮ ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍ ብርሃን ኣለዎ ናብኡ ምቕራብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ናይ ውስኹን እውን ዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ጽውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡን ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ስመታትን ስልጣናትን ዝፈጠረ ዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝበለሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኸበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝላኸ ኣብኡ ናብ ሰማያት ዓረገ ካብ ኣብ ዝሰረፀን ዓለሙን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ መውላድ እውን ርኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየ ከምኡውን ጻድቃንን ሓጣኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃልዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ዘለዓለም ባህሪኡ ኢየሱስ ክርስቶስ ዘሰረጸ ይሁዳ እምስርወ እሴይ ዘስልጣኑ ዲበ መንበር ዱለቱ ስብሐት ወአኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ኸይነድድ
ኣብ ልቡ ቂምን በቀልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ተጋብሮ ሰሓት ከም ዘጻኹ ከምኡ ድማ ካብ ናይ ኩሎም ሓጢኣት ንጽሄ ደፊርኩም ኣብ ናይ ክርስቶስ ስጋን ተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም ይትምለስ እምበር ብንጽህና ኸንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ እነሆዛ ስርጽ እንተ ቃል ቀሲስ አውሳከ አውትናገር አዘቁመ በከይወሰ ቤተ ክርስቲያን የአምር ዋንሳ ሳላሌሁ እይንት ቡራኬ መድገመ ወይንት ሰሬት ኃጢአት እሳት ካህንም ይረክማ በእግዚአብሔር ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሒልናን ቂምን ቅንኣትን ስጋ ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመርኻ ቅዱሳን አገልገልትኻ ጽምበር እውን ክፈለኒ ካብ ሰማይ ዝወረድካ ንሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ እግዚአብሔር አብይ ዘላለም ዘላኮ ለሰብ እንበለ ሞስና ዘለዓለም አብ እግዚአብሔር ቀደም ብቕና ሰይጣን ኣብ ዓለም ዝኣተወ ሰብ ብምምጻእ ሕያው ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን ናበሉ ብኣ ዘመስግኑኻ በሰማያት እግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር እከይ እውን አንጽሃና ንኩልና እውን ብመንፈሳዊ ምሳዓምነ ንሕድና ክንሰዓም ድልዋት ዝግበረና ቀንዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት አምላክነ ይረስየነ ድልዋነ ገመናማ በበይናቲነ በአምሃ ቅድሳት ይቅረ በሉልና ይቅረ ቅረና ተባሃልኩም መስገሩ ብትኹም ሰላምታ ተለዋወጡ
ብዘይፍርድ ካብ ሥጋኻን ደምካን ውህበትካ ክንቅበል ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ቡ ዘለካ ለምን ኩሉ ሰዓን ዘለዓለም ዓለም አሜን። ጎይታናን አምላኽናን መድኃኒናን ኢየሱስ ክርስቶስ ካብ ምውታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሐዋርያት ዝነገሮም እዚ እዩ። ፍቅሩን ምሕረቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ንጽባ ህዝብና ህዝበ ክርስቲያን ይኹን ሃገርና ኤርትራ ብረድኤትን ሰላምን ይሓሉ ንዘለዓለም ዓለም አሜን። ምስለ ነፍሳታ ግብርቲ ዋይማት ይሁን በሰማይ ያሉ ልበግሙ ያሉ በሰማይ ልብነ በመስልከ አጽናነ ወርስቴነ ዋነ ኢየሱስ ክርስቶስ ምስ ብጻዩ ዝተባሰን ተሎ ይቕረ ይበለሉ ኦ አምላኽና ከም ምሕረትካ እምበር ከም በደልና ይኹን ብልቡ ዝተጠራጠረ እንተሎ ይእመን ኦ አምላኽና ከም ምሕረትካ እምበር ከም በደልና ይኹን ኣብ ሕልንኡ ናይ ነብሪ ሓሳብ ዘለዎ ኣይቕረብ ኦ አምላኽና ከም ምሕረትካ እምበር ከም በደልና ይኹን ሓጢኣት ዝወደቐ እንተሎ ክርስዕ ዘይግባእ እዩ እሞ ውድቀቱ ኣይረስእ ኦ አምላኽና ከም ምሕረትካ እምበር ከም በደልና ይኹን ድውይ ሕልና ዘለዎ ሰብ ኣይቕረብ ኦ አምላኽና ከም ምሕረትካ እምበር ከም በደልና ይኹን ዝተማራስሐ ንጹህ ዘይኮነ እንተሎ ይወግእ ኦ አምላኽና ከም ምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈለየ እንተሎ ይወግእ ኦ አምላኽና ከም ምሕረትካ እምበር ከም በደልና ይኹን ነቢያት ዘቃልል እንተሎ ካብ መዓት ወልድ ዋህድ ርእሲ የርሕቕ ነፍሱ የድሕን መስቀል ኣይግፋእ ካብ መዓት እግዚኣብሔር ሄደም ምስ ውዱን ቤተ ክርስቲያንን ምዝሕሉ ቅዱሳን መላእኽቱን ዝርእየና ብርሃን አብ ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም አንጹ በደል ብፀትኩም ኣይትዘክሩ ሓደ እኳ ምስ ብጻዩ ዝተቐየመ ኸይህሉ ኣስተውዕሉ እግዚኣብሔር ርእዩ ልቦናኹም አልዕሉ ናብ መድኃኒት ህይወት ንቅረብ ለመድኃኒተ ህይወት ወቅድሳት በጥበበ እግዚአብሔር ንዛእ ዘተውህበ ለነ ጸጋ እግዚአብሔር ምስለ ኩልክሙ ወለአምላክነ አልባቤክሙ እግዚአብሔር አምላክነ ቅዱስ በቅዱሳን በሰማይ ቅዱስ በቅዱሳን በሰማይ ቅዱስ በቅዱሳን
ቅዱስ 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 እግዚአብሔር ቅዱስ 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 እግዚአብሔር አምላከ አማልክት ዘሃሎ ወየሉ በሰማይ ወበምድር ናይ ጎይታና ናብ ሰማይና ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚአብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረትን ምስል ሰሊቃና ጳጳሳትና በአንጦኒዎስ ምስ ጳጳስና በመቃረስ ምስኩልና ህዝበ ክርስቲያን ምስለ ነብሳት አግበርቲው ገብረ መድህን ቢንያም ወለተ ዮሐንስ ወለተ ምህረት ወለተ ብርሃን ሃረገ ወይን ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትን ዘየማስን መዝገበ አብሆ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቅድከ ከመ ንድኃን በከ ወቅዱስ አምላክ ነመስግነካ ኣለና ንነብስና ፍጹም ትገብር ወሃብ ህይወትና ዘይጠፍእ መዝገብ አቡ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፈቃድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ናብ ሓይሉ ንስኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብም ነብሲ ተድሕን ዕብየት ትሑታት ነንብረሉ ሃገርና ምርኩዝ ጻድቃን ንስኻ ኢኻ ንዝተሰዱ ተስፍኦም ንዝህወኹ ምህድዮም ብርሃን ፍጽማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ተኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወት ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቡን ንዓኻ የመስግን ኣለዉ ሊቃ ንጳጳሳት አባ አንጦኒዎስ ወብፁዕ ጳጳስነ አባ መቃርዮስ እንዘ ያኩቶከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅዱስ ስላሴኻን ክሳዕ መወዳእታ ስፋት ትፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓየሞ ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቕኑዕ መገዲ ምርሓዮሞ ብሰላምን ብጥዕናን እናቦቶም ምለሶም። ንፋሳት ሰማይን ዝናባትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፈረ ምድሪ እምባርኽ ካብ ገጽ ምድርኻ ኩሉ ግዜ ሓጎስን ተድላን ንግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሃያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣምላኽና ነፍሲ ወከፍ ብስሞም ኣብ ቅድሚ ሓያላት ዝኾኑ ሰላም ሃብ ዝሓሎም
بقنا ሃይማኖት ኮይኖም ዝሞቱን ዝዓረፉን ነብሳት አቦታትናን አዴታትናን አሕዋትናን አሓትናን ገብረ መድህን ብንያም ወለተ ዮሐንስ ወለተ ምህረት ወለተ ብርሃን ሃረገ ወይ ነብሲ ኩሎም ሰማዕታት ኤርትራ ነብሶም ዕርፍ ክርስቶስ አምላኽና ኣብ ኢየሩሳሌም ሰማያዊት ዋግኦም ከፍሎም ብዕጣን ብቁርባን ብወይኒ ብሜሮም መብራህት መጋረጃ መጽሓፍቲ መባት ባቑሑ ቤተ ክርስቲያን ዝሓለዩ ህዝብኻ ባርኽ ንዝተጨነቐ ሰብነት ኩሉ ሓጉስ ብፅኑዕ ማእሰርቲ ዝተኣስሩ ናብ ማእሰርቲ ዝተኣስሩ ኣብ ስደትን ኣብ ምርኮን ዘለውን ብመሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ድሕኖሞ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻውን ዘክረኒ ኦ ጎይታ ህዝብኻ ድሕን ርስኻ እምባርኽ ኦ ጎይታ ህዝብኻ ድሕን ርስኻ እምባርኽ ክሳብ ንዘለኣለም ጓስዮም ልዕል ኣብሎምን ተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወናእኻ ነመስግን ናእኻ እውን ንባርኽን ኩሉ ሰብኣውን ንልምነካ ኦ ጎይታ ኣቦ ልዑላን መዛግብቲ ብርሃን እተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ለተነበሩ ብቓል ኪዳን ብኡ ሰሚርካ ኩሉ ብኡ ገበርካ ውስተ ጽዋዕ ነጽሮ ናብ ማኅፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ሙላድ ድማ ተፈልጠ ዋድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣብስ ቅዱስ እግዚአብሔር ጸባኦት ምሉእ ሰማያት ወምድረ ቅድሳት ስብሐቲከ ኣዳዎ ንመከራ መስቀል ዘርግሐ ብኡ ንዝኣምኑም ሕሙማት ከድሕን መከራ መስቀል ተቐበለ በውስተ መንግሥትከ ሊቀነ ተዘከረነ እግዚኦ በውስተ መንግሥትከ ብፍቓዱ ንሕማም ዝተዋበ ንሕሙማት ከድሕን ሰንከልከል ንዝበሉ ኸጽንዕን እዩ ንዝተገድፉ ክረክብ ንምዉታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቡ ክፍጽም ንስዮል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ክዕቢ ትንሣኤ እውን ከግህድ እዩ በታ ንዑ ዝሓዙላ በታ ለይቲ እያ አንስ እደዊክሙ ቀሳውስት ንሳህበ
ወብፁዓት ወብፁዓት ለእንበለ ነውረ ናምንያ አመስገነ ባረኸ ቆረሰ ንደቀ መዛሙርቱ እዘን ሕድገት ኃጢአት መንተኻትኩም ዝቐርብ ስጋ እዩ እንክብልዑ ኢልሃቦም አሜን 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 ናምን ወነዛምን ንስየን ድሃከ እግዚእነ ወአምላክነ ከመ ዝንቱ ውእቱ በአማን ሥጋከ ነአምን። ነዚ ክትገብሩ ከለኹም ንመዘከርታ ይግበርዎ ከምኡውን ጽዋዕ ወይኒ ሓዊስካ ኣመስጌንካ ቀደስካ ወንሃብካዮም አሜን ናምን ወነዛምን ንስየን ዝንቱ ጎይታ ሕጂውን ሞትካን ትንሣኤኻን እናዘከርና ንእመነካ ኣለና ንዝየኑ ሞትከ እግዚኦ ወትንሣኤከ ቅድስት ናምን ዕርገትከ ወዳግመ ምጽአትከ ንስብሐከ ወነዛምነከ ንስእለከ ወናሰበክ ወአከ ኦ እግዚእነ ወአምላክነ ቅድሚ ዓለም ዝነበርካ መድኃና ኣምላኽ ንዓኻ ንበይንኻ እናመስገናካ እዚ ሕብስቲ እዝን ዝፅዋዕ እዝን ነቕርበልካ ኣለና ኣብ ቅድሜኻ ክንቀውም ንዓኻና ነገልግል ንስኻ ዚዝካና ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣለና ኦ ጎይታ ናብዚ ሕብስቲ እዝን ናብዚ ፅዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደሙን ክገብሮ ንዘለዓለም ዓለም አሜን። እግዚኦ መሐረነ እግዚኦ መሐረነ እግዚኦ ደም ብሓድሽ ዘለዓለም ስላሴ ንዝኾንካ ኦ ጎይታ ኣቦ ኢየሱስ ክርስቶስ ናኻ እዚ ምስጋና እዚ ነቕርበልካ ኣሎና ኦ ኩሉ ፍጥረትን ነብስን ዝርዕደልካ ጎይታ እዛ ኣመሃዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናልካ እሞ ንመፈራርን ንጸላእ መሳለቕን ንጥፋትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስናውን መጽንዒ ይኹነልና እወ ጎይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሕሊና ኩሉ ክንርሕቕ ሓይላ ኣበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተፀሓፍና ንኣና ኩሉ ፍጥረ ምኽሪ ሞት ካባና ይርሓቕ ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጠቑ ጸላኢ እውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን የርሓቕ ዓላዊ መንደብ መዓት ይህዳእ ይቑረር ቅንኣት ኣይርባሕ ደፋር ይገሰጥ ፈተውቲ ወርቂ ይጥፉ ድኻም ጻሒበል ሓባሊ ጻሒበል ናይ ሕንዚ ባህርያት ሓጢአት ዘለዎ ኩሉ ይበተን
ወጎይታ ንዒንቲ ልባትና ንኣኻ ክርእያን ምስጋናኻ ክውድሳን ክእዘዛኻን ዕድለ ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ዝግዛኣልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉኻ ሓሉ ብሓይሊ ልሳን ንዘመስግኑኻ ንዘምሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝሞቱ ኣዕርፍ ወጎይታ ንኣናውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ኸነስምረካ ሓይሊ ሃበና በኩሉ ልብና አስጠብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ እለ ወይሄሉ ለዓለም ህዝብኻ ብቕንዕና ምልጽናን ሓልዎ ጎይታ ካብ ስጋኻን ደምካን ንንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመላእ ሃበና ኩሉ ሰዓት ንዓኻ ከነመስግን ንወድኻን ፍቕርኻን ጎይታና ኢየሱስ ክርስቶስ ምስ መንፈስ ቅዱስ ንዘለዓለም ዓለም ሃበነ ይበር በዘዚያከ በዘዚያከ መንፈስ ቅዱስ ወፈውዘነ በዝንቱ በዝንቱ ጶርዝፎራ ከመ በከነ ሕያው ከመ በከነ ሕያው ኩሉ ዓለም ዘለኩሉ ወለዓለመ ዓለም ከስሙ ለእግዚአብሔር ከስሙ ለእግዚአብሔር ወብሩከ ይመጽእ ወብሩክ ዘይመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ቡሩከ ለይኩን በኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ
مثل منفسك كم بحدش مثل العالم سلاسي نزغن كا وقويتا أبو يسوع كريستوس ناخا إذا مسكان هذا نقرب لنا وكل فترة نفس زرع دلك وقويتا زام هذا ناخا يقبا نقدس ناخا مبل علم السنة يكون نزقربنا من مفرر نسأل مسلاق نتفاعد كيكون ناقبر لنا انتايدا نسقانا فوسي نمنفسنا ونمسمع يكون لنا هو قويتانا نبلغنا من تعبي اسم كايلكا كابز اسمرك حيلنا كلهم الحق حيلها بنا وقويتا باريام زلا مقدس كا ويست مقارجا بسم كان استصحابنا نانا كله مخر موت كابانا قرحقها بنا موت يسمع مويدنقز كالاتون يستنطق صلاون يرقص نايطفات منفس يرعاد كيسي ديابلوس يلقس زي مهمان يرحق علوي من معازي هدا كناتا يربح دفاري قصد فتوت ورقها يطفو دخام يدفع حوالي صاحب النحز بهاريات حتى يزل خلي بتن وقويتان عند لباتنا ناخا قريا مسكانها قدسان كزازا خان عدل نسخا بين خايا خام وقع ذكرا خام منفسا وبرهانها كل زقزال كان እግዚአብሔር አወዱን قالوا نتم ጸጋ ዝገለጽ ካለም ፈጽሞሎ ማጽናዓሎም ኣብ ናይ መድሓን ጸጋ ንዘለውን ብሓይሊ ልሳን ዘመስግኑ ካን ዝተምሃሩ ሃይማኖት ኣቕንዑ كل ጊዜ ፍቃድ ካን ዝገብሩ ኣድሕን መበለት ርዳእ ንዘኽታማት ተቐበል ብሃይማኖት ንዝሞተ ዓረፍ كل زحاسك እግዚአብሔር ኣብ ጎይታና መድሓኒና ኢየሱስ ክርስቶስ ንልምነካ ኣለና ኣብ ችሪቤል ትነብር ናብ ልዑላን መላእኽቲ ትዓርፍን ኣምላኽ ይግዛእልካ ኣለኹ ኣብ ብርሃን ዘሎ ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ንዓለም እትዕርፎን ዝተሰወረ ምስጢር ኣብ መስቀል ዝገለጽካ ንስኻ ከመኻ መሓርን ቅዱስን መን ኣሎ ብጉሩህ ልቢ ንዝግዝእልካ ጥዑም መኣዛውን ዘቕረብልካ ሃዋርያትካ ናትካ ስልጣን ዝሃብካ እዮም ምንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ኣምላኽና ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበዛነ ወጌጋየነ ከመ ንሕነኒ ንድግ ተጻበሰለነ ኢታብአን እግዚኦ ውስተ መንሱት አላ አድኅነነ ወባልሐን ኩሉ በዚአከ ይእቲ መንግሥት ኃይል ወስብሐት ለዓለመ ዓለም እግዚአብሔር ኣምላኽና ንልምነካ ንማልደካ ኣለና ከምቲ ብጉሩህ ልቢ ዝግዝኡልካ ጥዑም መኣዛውን ዘቕረቡልካ ሃዋርያትካ ስልጣን ዝሃብካ እዮም ናትካ ስልጣን ካባና ኣይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን
ንዘላለም ዓለም አሜን። ሰራዊተ መላእክቲኦ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይትየልልዎ ለመድኃኔዓለም ሥጋሁ ወደሙ ወንጻቂት መገጹ ለመድኃኔዓለም በአሚነ ዚአሁ ለክርስቶስ ንገኒ አርኅዉ ኦሃተ መኳንንት ርሰክሙ ኣብ ጀሮቤልን ስራፌልን እትነብር እግዚአብሔር አምላኽን ህዝብኻ ርእስኻ ብዓይኒ ምሕረትካን እትምልከት ንሰቡትን ኣንስትን ባሮትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ዘሎ መንግስትን ርስትን ብመጓስን ብፍቓድን ብሓደ ወድኻ ምስ መንፈስ ቅዱስ ምስጋና ጽንዓትን ዘለካ ለምን ኩሉ ሰዕን ዘላለም ዓለም አሜን። ሰግዱ ለእግዚአብሔርም በፍርሃት እድሜከ ንሰግድ ወንስብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርስዛ ኸውዝያ ንቤተ ክርስቲያን ኢካንፀ ናይ ስእላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እያ ምድሪ ፈትሐኻ ድማ ኣብ ሰማይ ተፈትሐ ኮይኑ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወጡን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻም ብፍልጠትን ብዘይፍልጠትን ተበደሉ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሓልዎምን ተማሓፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይነት ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ሞት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገመና ድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንትበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃና ንግበረና ንኩሉ ህዝብኻ ምፍትሐዮም ሓጢኣተኛን ዝኾንኩ ንዓይኒ ኣገልጋሊኻ ምፍትሐኒ ኦ ጐይታ ንርእሰ ሊቃነ ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበ ስልጣን ብፍቅርን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ዘቢዘብተን ታማትን ሰብኡትን ስናረገብትን ህፃናትን ኣብዛ ቅድስ ቤተ ክርስቲያን እኳ ቆይሞም ዘለዉ ህዝብኻን ኩሎም ዘክር ብእውነት ክርስቶስ ኣጽናዕዮም ኦ ጐይታ ብቑናዕ ሃይማኖት ጸኒዖም ንዝመቱ ቦታትና ነዴታትና ንኣሕዋትና ንሓትናን ዘክሮም ነፍሶሙን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳተ ኣግብርቲኳ ኣይማቲከ ገብረ መድህን ብንያም ወለተ ዮሃንስ ወለተ ምህረት ወለተ ብርሃን ሃረገ ወይን ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካዓትን ለወጢ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን
ልብን ምስውዓልን ኣይምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሐቅ ግበረና ጎይታ ፍቃድካ እንድሌትካን ኩሉ ሰዓት ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መጽሓፈ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም ቅድሳት ለቅዱሳን ቅዱስ አሐዱ እግዚአብሔር ምስለ ኩልክሙ ምስለ መንፈስከ
ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ንስሐ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መጠን ዕብየት ተዋሃትካ ይቕረበለሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ እኩይካ ሰውሮምን ሓልዎም ዝቐደመ ኣበሶም ሰላም ይቕረየልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታናን መድሓኒናን የብኢየሱስ ክርስቶስ ሞገሱ ምሕረቱ ምስም መንፈስ ቅዱስ ምስጋና ፅንዓት ዘለካ
لمن كل ساعة زلالم عالم آمين نصنون ديو تسالن سلام لكلكم من فسك إذينا بحق سقا قويتانا مدحانينا نيس كريستوس آمين وكاب نزقبلون هيوة مدحانيت نزريت حاتيات زوهابيو آمين إذينا بحقنا قويتانا مدحانينا نيس كريستوس كبر دميو آمين وكاب نزقبلو نهوة مدحانيت نزريت حاتيات زوهابيو آمين إذينا يا مان يلا ملاخنا سقون دمون إيو آمين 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 إذن قويتانا نملخنا مدحينا يذكر كريستوس وخلطه وقن نقل زخونة كاب قدس مريم زوسدو مسم لكوت عدد قبرو سقون دمون كم زخونة إمن بزي متحواس مدبلاغن بزي مفلاين من لوات بزمن بنتنا وبيلاتس بسناي مسكرنا سماعت زخونة من تانا من ثيوت كلنا حليف زهاويو آمين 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 ملكوتو خاب تسبيتو قد حن ساعة ويكم قصبت عين خمزيت فلي أمن كابو بمنات نتقبلون هوة مدحانية حرقة حتيات خون من تانا حليف هابو آمين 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 إمن ونزينا قويتانا نملخنان مدحانينا نيس كرسوس قندم كم زخنا نعو مسكانا كبرن سجدة زقبويو مثل واسما يا وابون اسمح وي منفس قدس لمن كل ساعة نزل على معلم آمين وزابير أملاخ آمن تاي ميت يمو فزخلو حتياتي أنا حسي اللي إنه عبقرانيو زفسسن سهدن وردها من تاي ترعلو زار ريحات يدسر سريبون مونت دومو تقبل اللي كما يفكر من قسمرك كنات شنكار تقبليو مسدحانكم سيطان أوش لبياتي من حتيات وكين يمو وغويتا نسوس بالغساسي لزغن محرد كعبني بمخنيات حيات كتلني وحيوتي وبخاختلي نعم سهد كابزي سكت وغويتا نسخان مسيين أملاخين بحنين يهامو نفسين كصلي غويتا يسوس كريستوس بحتيات الستة سنين لحد تزباني كونكون أنا قد بعكاية بقرنيقا وفخصرا سرهيم مارها بامسار كان فتر كايوس جاي نفسين تزاز كاس أرتحية جلسنا جبريل بالليل دهنا نعيم كان من مرحنا يسر سلطان كان من قبور مسكال كان هو يسر سلطان مكان أمسار سمعات من تنساخان وغويتا كابل بدن المرجمين كابل حدياتين لفتين كتزحني المنكان محسنا كان اللقو نزي سقافان دم كان مستقبلكون مقبز مفردنا يخنني محرن دعا يقرب للي أوه ودعلا وسريت عدياتين نفسين هبني بخل التوقن قلزونا ولادت كان بناي قدسكنا مريم لمانون بناي يوحنس مدمك لمانون بصلت كلهم قدسان ملاختن بخلهم لسناي تقرلتن سماعتاتن صادقانن كسعز العالم عالم باسم آب بول ومنفس قدوس وهذا أملاك آمين ሃይማኖት አበው ዘቄርሎስ ከምዕራፍ 79 ፍቅዲ 19 ብዘይክኡ ካልእ ከም ዘይተንስአ ብፍላይ ከዓ እቲ ዝተንስአ ባዕሉ ምዃኑ ብኡ እንተ ደኣ ኣሚንና መከራ ዝተቐበለ ዝሞተ ብስግኡ ከም ዝኾነ ብኩሉ መገዲ ክንፈልጥ እቲ ግብሪ የገድደና እዩ። እዚ እግዚአብሔር ቃል ከም ዝነገር ንሱ ህላዌ መለኮቱ ዘይመውት እኳ እንተኾነ ንሱ ከም ዝተንስአ ኢና እንኣምን። ንሕናስ ሓደ ክርስቶስ ሓደ ወልድ ከም ዝሞተ ኢና ንሰብኽ፣ ብትንሣኤኡ ከዓ ንኣምን፣ ብኡን ብስሙን ምእማንን ከዓ ንምህር። ንሱ ሓደ ኢየሱስ ክርስቶስ እዩ። ብሰብነቱ ዝሞተ ንሱ ብስጋ ሞተ ተባህለ፣ ህይወት ስለ ዝኾነ ድማ ብመለኮቱ ካብ ሞት ተንስአ። ብስም ኣቦን ዝተገብሮን ግብርታት ምስክረይ እዮም ዝበለ መን እዩ? ብዘይ ንእግዚአብሔር ከ ኣቦይ ዝብሎ ንመን እዩ?
ንሳቶም ነቲ ካብ ድንግል ዝተወልደ ናብ ሓደ ሸነኽ ንበይኑ ነቲ ሓደ ወልዲ ከዓ ንበይኑ ህላዌ ሰብነት ግብሪ መለኮት ክፍጽም ኣብዚ ልዕሌና እዚ ክበጽሓና እውን ኣይከኣሎን እዩ ኢሎም ዶ ብሓቂ ይሓስቡ ይኾኑ? ግናኸ ክብሪ ኣብኡ ዝፈጸመ ክርስቶስ ባዕሉ እዩ። ንሱ በይኑ ከማና ሰብ ጥራይ ከም ዝኾነ ድማ ኣይንፈልጥን ኢና። እንታይ ደኣ ስጋን ደምን ዝተዋህደ ኣምላኽ እዩ። ዳግም ኣብቲ ቅድም ዝነበሮ መለኮታዊ ግብሪ ኣብቲ ናቱ ጸኒዑ ነበረ። ሰብ ናይ ምዃን ምስጢር እኳ እንተፈጸመ ብኩሉ ግብሩ ምስ ኣቦኡ ሓደ እዩ እምበኣር ቁኑዕ እምነት ዘለዎ ወምስጢር ስጋዌ ዝኽሕድ ሓደ እኳ የልቦን። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ባል ሃገር ውጥድከ ከነ ለወልዳ አግር ጥራ ዘይዝገር ይቀምዝባ ሰራዊታ አገሪትነ ኤርትራ እግዚኦ እግዚኦ ማረነ ክርስቶስ እግዚኦ እግዚኦ ማረነ ክርስቶስ በእንተ ማርያም ማረነ ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስጋሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ወዘምሮ ቅዱስ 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 ስሉስ ዘኢትነ ሀበኒ ከመሳለ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያዘምር ከማሰሬ ለስብሐቲከ ወየውልከ ዘገብር ዘዚአከ ፈቃደ በተመምሎ ሲዋከ
መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ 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 ዘይትነግር አበኒ ከመ ለሕይወት ዘንተ ሥጋ ወደም ዘእንበለ ኩነኔ አበኒ መንበሬ ዘያሰምረከ ከመ አስተሪ በስብሐቲከ ወይኩለከ ዘገብር
ዘዚአከ በቃለ በተአምኖ እፄዋከ አብ ወፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት
ለዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር አበኒ ከመ ለሕይወት ዘእንተ ሥጋ ወደም ዘእንበለ ኩነኔ አበኒ ግበር ፍሬ ዘያሰምረከ ከመ አስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ ተተአምኖ ጽዋከ አብ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ
ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር ኀበይከ መሳልል ለሕይወት ዘንተ ሥጋ ወደም ዘለወደ ሀበ ንግበር ፍሬ ዘያስተምረከ ከመ አስተሪ ለዝባዚከ ወየውለከ ለገብር ዘዚአከ ፍቃድ በተአምኖ እትዋከ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም
ኃያል አንተ እኩል ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩስ ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም
ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል እኮት ወስቡህ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ
ወለከ ስብሃት ለዓለመ ዓለም ፍቁር ወስቡህ እስመ ኃያል አንተ ወለከ ስብሃት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሃት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሃት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሃት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሃት ለዓለመ ዓለም እኮት እስመ ኃያል አንተ ወለከ ስብሃት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሃት ለዓለመ ዓለም እኮት ወስቡህ ስብሐት ለዓለመ ዓለም ለእግዚአብሔር በቅዱሳኑ ሰብሕዎ በጽናይሉ ሰብሕዎ በኪሎቱ ሰብሕዎ በከመ ብዝሃበዩ ሰብሕዎ በቃለ
ሰብህዎ ወበመሰንቆ ሰብህዎ በከበሮ ወበትፍሲ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ወንትማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ለም ኩሉ ሳዕ ንዘላለም ዓለም ዘበሰማያት ቅዱስ ወም ደሞ ክቡር ለክርስቶስ ኩሉ መዓልቲ ባርኸካ ንስምካ እውን ምስጋና ቅርብ ኣለኹ ንዘላለም ዓለም አቡነ ዘበሰማያት ከመንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘላለም ዓለም ሰማያት መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦጎይታ ኩሉ ሳዕናትካ ንዓኻ ክርእያ ኣዒንትና ኣይሙሮ ሃበና ኣዛና ውናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ፀጋኻ ካብ ፀገበትሲ ሄር መፍቀር ሰብ ንዝኾንካ ጎይታ ኩሉ ሳዕናትካ ዕብየት ከነስተውዕል ብፍጠረልና ወኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሕታት ባሮትካ ዘይቕንህን ፅሑልና ሃበና ኦጎይታ ኣብን ወልድን መንፈስ ቅዱስን ናትካ መንግስትን ብሩኽን ምስጉንን እሞ ሎሞን ኩሉ ሳዕ ንዘላለም ዓለም እስመ መንግስቲ እዚያከ እግዚኦ ብሩክ ወስቡህ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ
ولعالم العالم أمين أبويتا تتقبلنا يوسف خاندم كان حرقة حياتي خننا كم قال كم ساعة برجبر لنا أتوم زي قربنا دم بزيك هوت كم زي اللي فلتنا نباخا خنقرب منفسه وتبعت كعدلنا تقول زحم كلنا ختاليلنا حيل خطبنا دمان لما كلنا وقويتا كلهم بكلهم تقى خابز حالنا مستوعل كعدلنا نحن حلنا أي مرهبنا نتوم زحمهم فوسهم زدخهم برتعيهم فحيلهم زلوا أكبهم تجنقهم زلوا دما أرهو اللهم تميم زلوا يركايد برخ الزرقح እግዚአብሔር አምላክና ነቶም ዝሞቱ ባሮትካ ገብረ መድህን ብንያም ወለተ ዮሐንስ ወለተ ምህረት ወለተ ብርሃን ሀረገ ወይን ነፍስ ኩሎም ሰማዕታት ገነት መንግስተ ሰማይ ዕርፈልና ነቶም ዝሓዘን መፀናንዕ መንፈስካ ስደደልና ንሽማግለታትና ሓይልን ፅንዓትን ንህፃናትና ዕብየትን ጥበብን ክትበልና ድማ ንልመነካ ኣለና እግዚአብሔር አምላክና ንሃገርና ንህዝብና ንጎራብትና ሰላም ካብ ዝሕና ዘለና ሃገሩን ሰላም ካብ ዓለም ምምለታ محرت كان سلام كان أورد لنا نهاري أزمهر كايم صلوات أب سمايات نبر ربنا نبنا زوعك لنا سنكاي كدس نستخاف تا غاركا خمتا بسماي كفر ما مدريخون نعلة نجيرانا لهم هبنا إحنا نزود لنا ودلهم كم تحرقنا لهم مثلنا نبسانا حرقنا أو كفاد إحنا نمبر فتنا يتونا من قصدين حيلين قبل نزل عالمنا سكاي مامي وادينا أرسنقل مريم بناقل جبريل ملا سلام سلام لك الله بعلنا أخي دنقل بسقاهون دنقل أخي هادك جابير كيدا سلام لك استخوا نسبر أختي أخي فرما حسنكم بروخي ومن تسقى جابير مساخي وبسط الأشي بالكي حاجاتنا نحرقنا نفتوى رئيس كرسوس من ثانا محل من النامين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚአብሔር ይመስገን። ንሕና ሓዲርኩም? እግዚአብሔር ይመስገን። ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ንሎሚ ቅድስቲ ቤተ ክርስቲያን ክንሰምዖ ከነፅንዖ ክንምገቦ ክንነብረሉ ክንድሕነሉ ዘለዓለማዊ መንግስቲ ንክንወርሰሉ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ሉቃስ ካብ ዝፀሓፎ ምዕራፍ 2 ካብ 41 ክሳብ ፍጻሜ። እቶም ወለዱ ንበዓል ፋሲጋ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ። ተን መዓልታት ተኣኺሎም ክምለሱ ከለዉ ከዓ ኢየሱስ ትቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓደ መዓልቲ ኸዱ። ኣብ ኣዝማዶም ኣብ ዝፈልጥዎምን ከዓ ደለይዎ። ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ 3 መዓልቲ ኣብ ቤት መቕደስ
أما أكل ممهران تقميتو الناس ومعومن النحاتتو من رخبو سمعوا زبل خاء بتمستوعلون ملاشون تقرمو مسرا أي ودما سنبدو أديو خاء بل ودي سلمنتاي كمز قبر كانا إنه أبوهان أنن الناقو هنا ندلي كانيرنا بلتو نسو خاء نمنتاي موت دليني أبيت أبوي زبلخ خون كمز قبان دو أيتفلتنيهم بلوم نساتهم قنا نتزبلهم زربا أيستوعلون مساتاتهم وريدو نابرا زريت مسا يئززمون نبره عديو دما نزخل نقراب لبا توهللو نبرت قويتا يسوس كا أبكد ما أملاخن سبن بتبابن بقومتن بسأقان عبي كاب أوريتن كاب نبياتن حنتقال كاب تودق سماين مدرن كحلف يقلل بلغيتا ندك مزامرتي زخبركم حزب اغزابير نعاي نزي حزب زخون ندخوم زبرتع نزحزنه زنازز نزرحق زقرب نام نسحاز صوع نبرخت زخون قال كواهبني كلهم بحلينا بصلوت كتذكروني ناتا ما حسنكو نقول لهنا خاء زسمعانا أذان منفس زعقر تؤتو لبي زتكبر سناي حلينا كوهابنا نا إجزابير قدوس فقاد يخون لنا أبزا قزيزيا خم فقاد إجزابير نريو وانجيل لوكاس معرف كلتا كابز حجي زنببنايو قصري 4 شعاتن نمنتاي مو تدوليني أبتنا يبوي زبالة كله كهول خمس قبانس أيتفلتون ديهم زبل ملأختي ناي قويثانان مدحيننا نيس كريستوس شعو ندينا قدس دنقل ماريامن نيوسيفن زتواهبه حجيقن نعين نعاقاتكمن زتواهبه قال إيو سلامنتاي موت دليني أبتنا يبوي زبالة كله كهول خمس قبانس أيتفلتون ديهم كل زتصحفه نتمرتنا يزتصحفه قدسات مصحفتي بموكاسن تعقستي بمغبارن نتقمنا يزتصحفه اب حق موسى املو اسرائيل زنبرو اب عمت 3 غزي ناب يروساليم ناخدو نእግዚአብሔር ናይ ምስጋና አምልኾ ይገብርሉ ነበሩ أزي 3 عبيت بعلات كا حدا خاو كابتي كاب جبس زوصلو كبار مريت بارنة توسيخنا نبوتاتنا بحري جديد كا أساجير كيوم أب مدربدا منا مجيب كيوم أب مدربدا كاب كوحي ما يفلفل كا أستيخايوم صحي كي هرموم بدا مناس للكايوم ليتي كي سلمتهم بعمد برهان مريح كيوم نابلو وعلت إجزابير نخمس جنو أب عمت 3 جزية ناب يروساليم يديبو نبرو لك عقويت أس كريستوس كا ممر حقي فصام حقي سرع حقي كم مخانمتن ودع 10 عامت مسكونة أدينا قدس دنجل مريم مس قديس يوسف كوينوم حيزومو كدويل اتبع الكا بقبو تبع ليل أب قصري 4 أتن معالتا تأخيلون كملا سخلو قويتا يسوس تقلعه أب يروساليم ترفه يوسفن أدي أنجنا أزي أيفلتون أرستنا سلمن تايمو تدليني أبتنا بوي زبالة كهلو كمز قبانس أيتفلتن ديهم نساتهم زمصم عيو نيروم نسخا زمص عيو نيرو نتزمص عيو كي عيخا كخيت أي كإلني اتزمص عيو يردؤهم أي نورون اتبع المستودة نعدهم كملسو نقيلهم مسب مجدي زلو مسيلوم دما مجد حدا معالتي كدو أبز ما دومن أبز فلتو من كأ دليو زابير زستوعل أمره هبنا اتو كل زتصحفه نتمرتنا يستصحفه
مسيلني يخون إيلومو يبلو نيروم إذا كله نام من تعيز مرح ناب دخام يزمرح كم تارا قلعة مسدق قربا بتي مس حلفت مجدي كيدي يخوني لومسي ملوء معلتي قويت عيس كريستوس زي بلو مجدي تقعيزهم زابير زستوعلو أمره هبنا أبك أربانا خلو أبرحق سلنا داليو بقرب آخر كبرنا هلو خلو بحل خلاق سلنا داليو نعنا نتمرتي كونا نعيز تصحفي بين كبقسو نيروم بيت بعل زبعللو بيت بيت مقدس كبقسو نيروم مس قربا بتي يخيدو زخون بالطعمي زقرم لومي أبهوتنا نمسايو قويتا بقربان لا ترخب بقربا خسلتنا نخاله بحتصير كخونا لنا نخاله بزح سهري بزح دخام من دخمو دخام يذكرنا نوع ذكرنا خا دحر حجيك بتزركبوا لجزي كندليو ما قد معلت خيدوم ميل ما قد معلت خيدوم مسا وجن بقت أنا بيت مقدس كندزم الله سخاء أبز ما دوم ما بقربا بتوم ما بزفلتوهم كدليو خندي جروم سلست معلتي كيروم كابتن حمش كبرت حزنات نادينا قدس دنجل مريم حنتي زي آيل سلست معلتي ملو حسان قلعة انتهي كم زرخبو أبي كم زودقة كيف لت كختشنا قليل نجر أين برني تقولوا خمس خانجن كابنا هنا رديت مخنياتو أي فلتون أبي يروسالين كم زترفة أي فلتون أبزا بيت مقدس انت دعمسنا مجمريا أبز بيت مقدس زلو نجارينا كن رئيس زلنايل دحر سلسته معلتي مسرخبو أدينا قدس دنجل مريم حدا قليلاتو سلمنتاي كم زت قبرنا زابير زستوعلو أمره هبنا سلمنتاي كم زت قبرنا حزبك زابير سلمنتاي إجزابير نعي كم زتقبرني سلمنتاي أباي كم زتقبر سلمنتاي أبصدراي كم زتقبر لنا إجزابير زحتتنا يو جزية وحد زي خون خالي نملا بمينا إستصحفه سلمنتاي كم زي غير كان انتاي يخبها النيرو تجاجينا أبز بيت مقدس كتملسن كتحتتن كتملسن كتحتتن أزع علامة خان علامة بوهان بزي مهانا سلسته معلتي كل اللي لنامو يقرب لنا كبهال زقبو نبري سلمنتاي كم زتقبرنا مسبلت تدينا قدس دنجل مريم أبوهان أنني وانجلاوي كتصحف كله يوسفن أديون إلو بنصور قميتو أدينا قدس دنجل مريم جن مخبريت سب مخبريت بيت سوا سلزخونا نعنا ممهارو خونا نام أنتي أبو نيوسيف هقديمه أبوهان أنن أبوهان نايكونن أبوهان أنن كندليكا سلست معلت غيرنا سلمنتاي كمز غير كان ناي كبري نزخر سوميخون سلمنتاي بزي كونا مجد دخلل تبلو عيبالومن نابتر استخيروجن سلمنتاي موتدليني أبيت أبوي زبلة كله خمس قبع النس أيتفلتني خم زابير زستوعل أمره هبنا أمبار كابزر استنا أتي زتجبر الناس أجا خاب سماية وريدو كابزر استي سلمنتاي تدليني نمنتاي تدليني أبي تدليني نمنتاي علامات تدليني نزي أنا سبقنا هنفلتن يقبعنا نمنتاينا نبيت مقدس مسينا نمنتاينا بيت مقدس مسي نمنتاي نصحة وسيدة نمنتاي قدس قربان وسيدة إذا كله نصور بسول زخانة ملسي كهلونا كابتنا يلومي كنفلتو حواري قدس بيتروس صحيفو دياقوناتنا بتجرينيان بإنجليزيان بخلتي وزنبابو قدامي ملأختي بيتروس معرف كلته قصري تشعته نسخاتكم جنا دقنت اتخاب صلمات نابزا قرم برهانز صوعاكم انت غتناقرو حري ولدو ناي منقست خهنات قدوس حزبي
ጥሪት ኣምላኽ ዝኾንኩም ህዝቢ ኢኹም ክብሪ ንዝኽርስሙ ይኹን ድኻምና ሓጢኣትና ክፍኣትና ውድቀትና እናዘከረ እናፈለጠ ከሎ እንታይ ክትገብሩ ምእንቲ ጽዋዓኹም እንታይ ኢሉ ካብ ጸልማት ናብ ዘገርም ብርሃን ናይ ዝጸዋዓኩም ሕያውነት ተበጃውነት ምእንቲ ክትነግሩ ንስኻትኩም እንታይ ኢኹም ኢሉ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም እዚ ከዓ ብኽቡር ደሙ ተዓዲግና ዝኾንናዮ ጸጋ እዩ ሕያውነት ናይቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ ጥሪት ኣምላኽ ናይ መንግስቲ ክህነት ሕሩይ ወለዶ ዝኾንኩም ህዝብታት ኢኹም ኢሉ እምበኣረይ ነዚ ጸጋ ነቲ ዝተገብረልና ጸጋ ክንወርሶ ምእንቲ ክልተ ነገር ኣቐሚጡሎ ኣብዚ መልእኽቲ እቲ ሓደ ክንገብሮ ዘይብልና እቲ ካልእ ከዓ ክንገብሮ ዘለና ኢሉ እቲ ቀዳማይ ክንገብሮ ዘይብልና ኣብ ጥቕሲ ሓደ ቀዳማይ መልእኽቲ ጴጥሮስ ምዕራፍ 2 እየ ዘለኹ እምበኣርሲ ንኹሉ ክፍኣትን ንኹሉ ጉርሕን ግብዝናን ቅንእን ኩሉ ሓሜትን ኣርሕቕዎ እዩ ሓሙሽተ ነገራት ኣቐሚጡሎ እዩ ንኹሉ ክፍኣት ንኹሉ ጉርሒ ንኹሉ ግብዝና ንኹሉ ቅንእን ሕሜትን ኣርሕቕዎ ምስ በለ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ብኡኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ ባሃግዎ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ኣብዚ ናይ ሎሚ ወንጌላዊ ቅዱስ ሉቃስ ኣብ መዛዘሚ ኩላህና ከም ሰማዕናዮ ጎይታ ኢየሱስ ክርስቶስ ኣብ ቅድሚ ኣምላኽን ሰብን ብጸጋን ብቁመትን ብጥበብን ዓበየ እዩ ሰለስተ ክንዓብዮ ዘለና ዕብየት እዩ ዕድመና ክውስኽ ከሎ ርእስና ክሽይብ ከሎ ርእስና ክምለጥ ከሎ ሕቆና ክጉብጥ ከሎ ብመንፈሳዊ ዕብየት እናዓበና ንኸደሉ መገዲ እዩ ተሰሪዕልና ዘሎ ስለዚ እንታይ ኢሉ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ንዝኾነ ነገር ከይጠዓምካዮ መቐረቱ ክትፈልጦ ኣይትኽእልን ኢኻ እግዚኣብሔር ሕያዋይ ምዃኑ ጣዓሙን ረኣዩን ምስ በለ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ብኡኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ ባሃግዎ ከመይ ንስኻትኩም ሕያውነት ናብቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ጥሪት ኣምላኽ ዝኾንኩም ህዝብታት ኢኹም ስለ ቃላቱ እግዚኣብሔር ዝተመስገነ ይኹን ነቲ ዝጠዓም ክንጥዕሞ ምክንያቱ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ብኡኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ ባሃግዎ እዩ ስለ ቃላቱ እግዚኣብሔር ዝተመስገነ ይኹን ነዚ ግዜ እዚ ነዚ ጉባኤ እዚ ነዚ ኣምልኾ ዝሃበና ልዑለ ባህሪ ፈጣሪና ናይ ባህሪ ምስጋና ይብፅሓዮ ሰሚዕና ክንገብር ገርና ክንጸድቕ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን አሜን አሜን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ገለልየ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድነት ሥጋ ነፍስ ድነት ሥጋ ነፍስ በጃ ኩሉ ዓለም መስዋዕት ድኅነትና መስዋዕት
ትድህነና ክርስቶስ ቃል በጊፋሲካና በጊፋሲካና ጎይታ ጎይታ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ ምድር በሰማይ ምድር እምነታን ንጽና ባለኻረዳና ባለኻረዳና መንፈስ ካብንና ባርጉባኤና ባርጉባኤና አብየወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ አድኅኖና ብዝህሰኻሉ መድኃኔዓለም አድኅኖና ብዝህሰኻሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሰኻሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሰኻሉ መድኃኔዓለም አድኅኖና ብዘይሕሰኻሉ መድኃኔዓለም አድኅኖና ብዘይሕሰኻሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሰኻሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሰኻሉ መድኃኔዓለም አድኅኖና ብዘይሕሰኻሉ መድኃኔዓለም አድኅኖና ብዘይሕሰኻሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሰኻሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሰኻሉ መድኃኔዓለም አድኅኖና ብዘይሕሰኻሉ መድኃኔዓለም አድኅኖና ብዘይሕሰኻሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሰኻሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሕሰኻሉ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔዓለም ለመድኃኔዓለም ይቀውሙ ለመድኃኔዓለም ለመድኃኔዓለም ይቀውሙ
ለመድኃኔ ዓለም ለመድኃኔ ዓለም ይቀውሞ ለመድኃኔ ዓለም ለመድኃኔ ዓለም ይቀውሞ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሞ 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 መናሉ መዓሪ ከማኻ መናሎ መዓሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ እንታይ ኣሎ ዘይትኽእሎ እንታይ ኣሎ ባኸ ዘይኮነ ኣሰይ ተሓጒሰ ኣነ መን ኣሎ መሃሪ ከማኻ መን ኣሎ መሃሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ይጽበናዓኻ ኩሉ ድማ ይጽበናዓኻ ኣይጠምን እየ ዝብላዕ ስኢን ማና ዝውርድ ኣምላኽ ኣሚነ ኣይጠምን እየ ዝብላዕ ስኢን ማና ዝውርድ ኣምላኽ ኣሚነ መን ኣሎ መዓሪ ከማኻ መን ኣሎ መዓሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኣይጭነቕን መውፅእ ስኢነ ባሕሪ ዝመቅል የሱስ ኣሚነ ኣይጭነቕን መውፅእ ስኢነ ባሕሪ ዝመቅል የሱስ ኣሚነ መን ኣሎ መሃሪ ከማኻ መን ኣሎ መሃሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና
تحاقسنا نحنا وين تحاقسنا تحاقسنا نحنا وين تحاقسنا نحنا وين تحاقسنا تحاقسنا نفسنا الله يمقوى أبقيت تدفي أملاخي أمو أملخك نقوسي أمو ينقسك نفسي أملاخي مقوى أدوي لنا بخار أمبر تيتنسي أبقيت تدفي أملاخ أمور أملخك نقوسي أمور ينقسك نفسي أملاخ مقوى عيدوي لنا بخار خمق ما تجنسي أبكر ما تدفي أملاخ أمور أملخك نقوسي أمور ينقسك كبرنا أملاخ يخون ራይ ክብርን ምስጋናን ለእግዚአብሔር አምላኽና ይኹን። ደቅናን ኣሕዋትናን ኣሓትናን ዝማሬ መላእኽቲ የስማዓልና ኩሉ ግዜ ህይወት ክምልኡ ድማ ንእግዚአብሔር ብመዝሙር እናኣገልገልኩም ክትነብሩ እግዚአብሔር ጽላሉ የውድቐልኩም። ጀመርቲ ጥራሕ ዘይኮንኩምሲ ፈጸምቲ ክገብረኩም እግዚአብሔር ሰናይ ፍቓዱ ይኹነልና። እዘም በዚ ለመዓልቲ ጸጋ መንፈስ ተቐበሉ ወድን ጓልን ውልድና ድማ እግዚአብሔር ተባረኹ ተቐደሱ ይግበረልና። ንእግዚአብሔር ኣምላኾም ዘኽብሩ ንወለዶም ዝእዘዙ ይግበረልና። ወለዲ ድማ ኣብ ቤት እግዚአብሔር ኣምፂኹም ከተዕብይዎም ናይ እግዚአብሔር የምሞ ቤተ ክርስቲያን ኣብ ቤተ ኣምላክ ከተምጽዎም ሓደራ ትብል። ኣብ ቤት እግዚአብሔር እንተዓበዩ እግዚአብሔር ይኸብረሎም፣ ንሕና ንሕጐሰሎም፣ ኩሉ ነገሮም ድማ ይጽብቐሎም እሞ ብዘይ እግዚአብሔር ግደፍ ንደቅና እዚ ዘመን ንዓና እውን ከቢድ ዘመን እሞ ናብ እግዚአብሔር ኣምፂና ምስ እግዚአብሔር ኣጸጊዕና ውልድና ከነዕቢ ህይወትና ከነዕቁብ ኩልና ሓደራ እግዚአብሔር ዓብ ግብሪ ገበረልና። ንሕና እውን ተሓጐስና። በዚ ዕለት እዚ ክልተ ሓትና ቅዱስ ቁርባን ዝተቐበላ ኣለዋ እሞ ኣብኡ ንዘብፅሐ እግዚአብሔር ኣምላኽና ምስጋና ይብፅሐዮ። ምክንያቱ ጐይኻ ጐይኻ ኔርካ ኔርካ ህይወትና ብቁርባን ኣገልግሎትና ብቁርባን ኩሉ ነገርና ድማ ብቁርባን ተዘይተሓቲሙ ኩሉ ከንቱ ኣብ መገዲ ከም ዘለኻ ኣብ መዕረፊ ድማ ከይበፅሕኻ ስቒልካ ኣብ ጎልጎል ምኻድ እሞ እዘን በዚ ለመዓልቲ ጸጋ መንፈስ ቅዱስ ተቐበላ ቅዱስ ቁርባን ተቐበላ እግዚአብሔር ኣምላኽና ዝነበረ ሓጢኣተን ደምሲሱ ተረፈ ህይወተን ድማ ናይ ቅድስና ይግበረልክን። ከምቲ ብሓደ ሓጥእ ዝንሳሕሲ እግዚአብሔር ኣብ ሰማይ ይሕጐስ ዝብሎ ሓንቲ ነፍሲ ካባና ናብ ንስሓ ናብ ቁርባን ክትቀርብ ከላ ድማ ክንሕጐስ ንኣምላክ ክብሪ ክንህብ ነቲ ሓጐስ ዝገበረ እግዚአብሔር ድማ ብመዝሙር ከነመስግኖ ይግባአና እሞ መዝሙርና ይቀበለልና። እቶም ናብ ቅዱስ ቁርባን ዘይቀረብና ዘለና ኣቦታት፣ ኣዴታት፣ ኣሕዋት፣ ኣሓድ ድማ እዚ ግዜ ንጠቐመሉ
بكورونا طرحنا تزاربنا كورونا حطياتنا خين رسع اتين نفسنا عسير وازل حمام حطيات كين رسع እግዚአብሔር በተፋላለየ ነገር ገሩ ይድሃየናሎ ተመለሱ ይብለናሎ ስጋይ ብልዑ ደመይ ስተይ ድማ ይብለና አለሞ ተም ዝጀመርና ንቀጽሎ ተማቋሪጽና ዘለና ዘጀመርና ድማ ሕጅውን እግዚአብሔር ጽዋዓሎ ሰብ አበይ ነርካይሉ ናይ ትማለ ናይ በቀት ማለ ፋይል እንዳገንጸለ እዩ ሽግር ዘምጻልካ እግዚአብሔር ግና አበይ ለኻምበር አበይ ነርካ አይብልኒዩ እሞን ሁለና አበይ ለኹም ደቀይ ኢሉ አምላኽና ይደልየና አለሞ አብት ትደልይዎ ሰዓትን መዓልትን ክንራኸብ ንኽእሊና ንሕና ብጀካ ንሱ ካልእ ስራሕ የብልናን ዋላ ለይቲ ተቆጸርኩምናውን ክንመጽእ ንኽእል ኢናሞ በጃኻትኩም ነዚ ዕድመና ዝህበና ዘሎ እግዚአብሔር እንጠቆመሉ እዚ ዝመስል ቤት ሃኒጽና ቅዱስ ስጉኡን ክብር ደሞ እንተ ዘይበሊዕናሉ እንተ ዘይተነስሕናሉ ከምዚ ንሕና ነዚ ጽቡቕ ህንፃ ንርኢና ንሕጎስ ዘለና እግዚአብሔር ድማ ብንስሓ ልብና ጸርዩ ውሽጥና ርእዩ ተዘይተሐጒሱ ዋጋ የብሉን እሞ ሓደራ ኩልናቶም ዘይቀረብና ናብ ቅዱስ ቁርባን ክንቀርብ እግዚአብሔር ይዕድማሎ ጎይታ ይዕድማሎ ቤተ ክርስቲያን ድማ ትጽዋዓላ ንሕና ድማ እቲ ንኽሎ ክንገብር نبل علنا مو تتحينا من قصة أملاخ من أنت خنورس كلنا أبي يلخو منبر أبي نركم زبل أملاخ يكونن مو بجهاتكم وتم زي قربنا زلنا خنقرب دما حدرا ولت يوهنس لنا كنفتحن زرفدنا أدينا أبزي كبابينا أبزي سالستزي زعرفا ينمو ندحر الصباح نسولوس مالتيو أبزي كاب ساعات عسرته كساب فرق معلتي صلاة فتحات الله أبزات غابة كريستيانا زلا مقابر ساعات حدد ما حمد أدام كلب سأنمو اتقبري قبر عديو اتقبر دما قبر خلنا ايو تمغزي زلنا نقبري يفولت اوديه انتاوت اي بهالنيو سلامنتاي نحنا دما نقبر الله معلت سلا زلهنا موتنا كل سلا زخونت نقول إنا زيابير نزعرفو منقص السماي نزحزنكم دما إيديم برالكم نعنا دما موداتنا يتسبق لنا لنا خنبلتم تعملنا كاب عسرته كسعفر فرق معلتي أبزي فتحات ساعات حدا دما أبزي طابة كريستيانا مقابر حمد أدام كلب سائن ندينا ناي نفس عرفتي نحزنا عن كلهم بيتسبب دما زيابير ناي صنعت منفسي عدلهم كم وين أنوحنا من أنت خنقر نقدتنا لك سلسة ورح عندي تاريفه ويمرعى ويكالئ من أنت خين قصر شوعة قنبت بفرنجي بجئز دما قصران تشعتن مازيا حمسياتو علم مدهاني ألم نقداما زلا بعلي زيابيهر مدهاني ألم نعلت شوعته ورحا حمشته سلسة ورحا خابلو مئمو أما دب كنأتو زيابيهر أود بس تحت نفاس دما يهابنا سلخلو زيابيهر أملاخنا مسقانا يبصحيوكم وين حانتي قالنا صباح حكمنا زلوا بصلة ذكرنا يلوم اللومو أبي جليا شما أموداتا أبونا أبو أسسفم صلة كعد خلوخ ذكرائيو نقالنا زيابيهر مسأخو عل بعلو إيدو إيد محرات زرقيحو هاسس كبلاد ما فقادو يخونلنا كموين حدا سدرا إذن كلتا منصاف أبزيان نريئن زلنا حدا سدراهم أمتي أمامو زيابيهر أب عند ورقو يصحفلكم دحر حجي بجهاتكم منصاف كان قالخنا مصتخوينا نسبخا قبائي توكسوهم مخنياتو رقق إلو ندحر كوينو إن عصفة إن تعصفة كين ودق سبوين كين ودق مأنتي ولا ككلتنا بيلناون صبق زبلخ زياريهم محجي ست إلى الله مخنياتو بمدب سبخا قبائي كم أدشيت أصبق كيدو حمشة شحن حمشة مئتين هباميم جزي أمامه قدن كندو أخفالو زي كونه
እቶም ሕሳብ ዘለና ግን ምስ ሰበኻ ጉባኤ ተዛራሪብና ምእንቲ ከነጸብቆ እቶም ክብድ ዝበሉ ከም በዓል ኣቦኦሽ ተስፎም ክጸውጥዎ ከለዉ ሰጥ ዝብል ንዓና ግን ሕጅና ንላዕሊ ስለ ዝኸይሲ ርጉድ ዝበለ ምእንቲ ክንገዝእ ንራዳዳእ እሞ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ሓውና ብርሃነ መልእኽቲ ኣለዎ እሞ ብድሕሪኡ ብጸሎት ክንዓፂና ይቐኒየለይ كميخة تورتاد هلا كم حديركم؟ እግዚአብሔር ይመስገን معدي؟ ስማይ اوكي قرم ንድሓር ንድዒምበር ኣብዚ ስማይ حجيخة اوكي اقرب قبله اوكي كم حديركم كم يغنيكم كم يدلكم كلخاتكم أملاح معلت أبز أكمل الناس تمسكن يكون تنامج مرتا حوارتها توم أبي يوتيوبن فيسبوكن كمون حدثت بس أخو زلهم نقول لخاتكم السلام أب يوتيوب سي درجة 250 سبز خوني ذكرت لنا زلهم أبي قشي تزاري وايد أمبر عمت هاوينا مدهاني علم نجنبوت بورحي حمشته ألت شوعت كم زخون نجار تباهيله نيره حجي أبي قشي نجروا تزحيف الله مكملش يم ببالخو تعالت جن كأدامية لما علتي نغير منه دكتوري دحين بعلها أنقبره أوكي دحلف قدام دحلف قدام دحلف سومن مالتي قدام ساعد حدا الليتي ساعد حدا فرق عن حدا ودي كميني تسرعتي شلون اوكي حدا ودي تبعتها شموخ قالت ايدلن قل ولا انت قالت كون دحان كلها ناس قالت نقبرلو لويس رودريغيز يزبال كاب بسمين كاب تا عباي مسقال زلا بو ابيليز مص نيرو حجي انتي خونالو دقشتيو قال خوينسي نت بيرير جامب غيرو بذات رئي وازلهم زليلو ناب بيت خريستياننا مزيو مالتيو حجيت خمتي امص اصو دارغا اب زينت بيت خريستيان كهارمويلو نيرو حجي كن كمتي دكتور صقاب حونا زبلو مدهاني عالم بعلو غزو يحلو سلازخونه زغبره غيرو تطاويو نتي دلنا فينس بملو سيرو خليت غراسكي اوكي دحن anyway باتيو اتيو بوبيلو واتيو مچرشتا ابت ناي ستيت ساين زلو او
እታ ማኪና ተበላሻ ማለት እዩ ካብኡ ተላዒሉ ሓንከስ እንዳበለ ክኸይድ ከሎ ሰብሪእዎ 911 ፀዊዖም ፖሊስ መፂኦም እቲ ዘድልዮም ኢንቨስቲጌሽን ገይሮም እሱ ክረኽቦ ይከኣሉን እቲ ነታ መኪና ግን ተው ገይሮም ወሲዶማ ማለት እዩ ምክንያቱም ሽዑ መዓልቲ ዝረኣኹም ተዳኹምኩም እቲ ስቴት ሳይን ተባላሹ ነይሩ መብዛሕትኡና እንታይ ደኣ ኮይኑ ኢና ንብል ነርና ሕጂ ሰንበት መዓልቲ ማለት እዩ ሶኒ ኣብ እቲ ናይ ፖሊስ ሪፖርት ስለ ዝሃቡና እቲ ፖሊስ ሪፖርት ተቐቢልና እቲ ሰብ ሽሙን መን ከም ዝኾነ ካብ ኩሉ ድማ ኢንሹራንስ ከም ዘለዎ ኣረጋጊፅና ምስ ጋይኮ ዘሎ ኢንሹራንስ እዩ ዘለዎ ጋይኮ ደዊልና ምስኦም ተዘራሪብና መፂኦም እቲ ክሰርሑልና ንዘራረብ ኣለና ምስኣቶም ሕጂ እንተኾነ ግን ከምቲ ትሪእዎ ዘለኹም እዚ ዘሎና ሓፁር ምስቲ ናይቲ ቤተክርስትያን ማዕረጉን ደይከይድ ስለ ዝኾነ ሲ ሓንሳእ ከብኡ ካብ ኮነሲ ስለምንታይ ፅብቕ ዝበለ ሓፁር ዘይንገብር እንዳተባባሃልና ንዘራረብ ኣለና እሞ ሕጂ እቶም ናይ ቢልዲንግ ኮሚቴ ዘለዉ ሰባት ነዚ ነገር እዚ ከፅንዕዎ ክፍትኑ እዮም ካብ ኩሉ ድማ ብዲዛይን ድማ ኣብቶም ቢልዲንግ ኮሚቴ ዘየለኹም ግን ትኽእለት ዘለኩም ሰባት እንተደኣ ኣሊኹም በጃኹም ተወከሱና እሞ ፅቡቕ ዝኾነ ፌንስ ንክንገብር ኩልኻትኩም ተሓባብሩና ሕጂ ኦኬ እዚ ብዛዕባኡ እዩ ካብ ኩሉ ድማ ናይ ኮሚቴ ኣሳይንመንትስ ቀሪብና ነርና ሕጂ ሽም ከንብብ እሞ ኣነ ኣብቲ ሩም 127 ኮፍ ኢለ ክፅበየኩም እየ ሕጂ ነቲ ሻሂ ነቲ መኽፈልቲ ክትመፁ ከለኹም ካብተን ዘሎ ሓንቲ ክፍሊ ኣብ ኣለኹ መፂኹም ተወከሱኒ ዮሴፍ ሓውና ሓደ ኣናውንስመንት ነይርዎ ሎ መዓልቲ እዚ እውን እንታይ እዩ እቲ ደገ ሰላም ሎመዓልቲ ሓደ ስድራ ቤት ናይ ጥምቀት ተኻሪሞ ስለ ዘለዉ ሲ እቲ መኽፈልትን ትቡንን ኣብቲ ሆልዌይ ጌርና ኣለና እሞ በዚኣ ጌርኩም በዚኣ ተኣቱ ከምቲ ቅድም ዝነበርና ማለት እዩ በዚኣ ኣቲኹም መኽፈልትን ሻህን ሒዝኩም በትቢልኩም ትወፁ ሕጂ ተጠንቀቕ ኢኻ ኣፀቢቕካ ልክዕ ጌርካ ንገሮም ኢሉኒ ሕጂ ኩሉ ሻ እሱ መልእኽቲ ክህበኒ ከሎ ሕጂ ዝሓለፈ ሰሙር ኢኹም ተላኣኹምኩም ኣብ ዝመፅኡ ሕሹኽ ኢሉኒ ነይሩ ሕጂ ሲ ኣነ እዝነይ ሰምዐት በረዳ ኣሎ ሰብ ከይወድቕ እየ ሰሚዐ ግን ኣነ ከምታ ዝበልኩ ካይትዛረብካኒ ኢሉ በቃ ኮሪ ኢለ ማለት እዩ ሕጂ ናይ ሎም መዓልቲ ናቱ ኣናውንስመንት ሻሂን ቡን በዚኣ ኢኹም ተኣቱ በዚኣ ኢኹም ትወፅኡ ኢሉ ኣሎ ሕጂ ኣይሆፕ ክሕጎስ ተስፋ ገብር በታ ገፋሕ ተኣቱ እሞ በታ ፀባብ ትወፁ ኖ እቶም ኣሕዋትና በታ ገፋሕ እተው እቲ ሕምባሻ እቲ ኩሉ ብዚ ዘሎ ብኡ ጌርኩም ሒዝኩም በዛ ኣቢልኩም ትወፁ እዮም ኢሎምና ዘለዉ እሞ እንተዘየለና ከይኽርዩልና ድማ ካልኣይቲ ድማ ናይ ዮሴፍ ኣናውንስመንት እንታያ ዘላ ካብ ኩሉ ናይዞም ደቅና ካብ 5 ዓመት ንታሕቲ ዘለው እቲ ከም ትፈልጥዎ ኣብቲ ዓብዪ ቦታ ተኸፊቱሎም ኣሎ ካልኣይ ግን እቲ ናይ ሰንበት ትምህርቲ ክላስ ስጋዕ ዝጅመር ካብ 5 ዓመት ንላዕሊ ዘለው ቆልዑት እተው ውፅእ እንዳበሉ ሞኽ ኣቢሎምና እሞ በጃኻትኩም ቶም ቤተሰብሲ ደቅኹም ተምፅኦም ተደኣኹምኩም ካብ 5 ዓመት ላዕሊ ተደኣ ኮይኖም ሲ ኣብዚ ንኻኣቱን ምሳኻትኩም ኮፍ ክብሉስ በጃኻትኩም ተሓባበሩና ኢሉ ኣሎ ኦኬ ዮሴፍ ደስ ከም ዝበለካ ተስፋ ገብር ያ
دحرس فرح جميرا كم يبل أكون زبل كخايز بلادنا أوكي حجي كم تتفلتوا بزحات كوميتيات أوز بيت خريستيان أقوى قبنا لنا شمكت أوعي حجي ناي أبلات كوميتي أما هارت شماغلي لو معلت دودا بقربنا لكم علنا بقش تسفوم ممهر أبا قرماي أتو مرسع قبر مسكال ويزور أسمرت حيلي أتو إيوب ولد ميكائيل أتو تولد قبر سلاسي أتو داويت أسفها أتو سلمون تسفاتسيون كم أون حونا سلمون دبساي أنا سي أخلني إلو رزاين غيرو سلزخونا ممهر تخلو يحدقو أبت آتيو سلازلو كل هاتكم زمشكم تقص كلكم نايت مسنات هذا بدأ بنخنبكم أبتا أنا خوفي لتصبيكم بوتا نخدم مسؤول تسفى قبر ناي أبالات كوميتي جنزب مدلاب دما وزارة غير دا تخلى كابتن بورد أبت ذا لا عملتيو وزارة هو تحدقو وزارة فرويني حيلة وزارة لوتشا خفلاي أتو يماني فتوي أتو سولومون عند ميكائيل أتو ولد مريم مزقبة أبزن تدعى لكم كونكم بجهاتكم متصمو تدبدا بيخنبكم كاو حنسا تترنفكم تسرح كتجمروا كمون ناي اي تي كوميتي دكتور صقابوس ملاش دكتور بيتروس عوازقي أتو إرمياس استيفانوس ناهوم هايلي توماس حبتي ناتنايل اسملاش أبزن تدعى لكم بجهاتكم خرخبكم ناي هزباي ركب كوميتي دما دكتور بلاي دموز أتو إفريم قويت أتو قبر خيدان سمرة ممهر تسفى قبر أتو سامسوم أفوركي أبزن تدعى لكم بجهاتكم رخبوني زحالف نقول تسمون دم حنت حدث كوميتي أقيمنا لنا زيادة ما توم سبها وجوائز زلنا أقل قلوت حبريتان استمرون النايا أبقى منالو وزارة سابا برهانن أتو هاي الدنيا يوم زلوا الساعة دما نو زياسي كفلي حبريتان مخرن يخطبها بهالدلوا أبي لهم زلوا حجي يتخفلي حبريتها انتايو انت دايلكم أبز عدي خمت فلتوا فرقنا 4 عامات أبز جيرنا فرقنا 4 عامات هنا جيرنا زلنا تزلنا تمكروز تفعلاليو إتنا فيدرال بيروقراسي ناي ستيت بيروقراسي إن تايم خان مبزحة ناس لزين فلتوا توم حاجة استدلوا سبات تدعى خونكم سي نوزورو سابان نأتو هاي الولدون خطو كوسوم إذا حدث كوميتي تقاقيم الله إذا أدما حابريتان مخرن دات بلدلات مخرخة انتاي ترى تباهيلو بقى نعوم الزاروم السم تنقر كوخم حيش أنا كجاجيز مثل سابع الله خدي خبزي إيه نو كم يوسف يا كم يكون بحال نيرو خمسي كيتب لني أوكي but anyway إذا حدث كوميتيات قائمة زلا بجهاتكم يتوي مثلا يتعرضون قناه بقومنا أملاخ يردع مالتيو توم ناي building committee جن مبزحته أسب دارك أنا سكسر دلي جن أب كوميتي أتي أخي أبغى قبر دليتي بالليل سلزبلونا نعم دبدب جنا أي تقربنا له جن إذا أبغى كلت لكم سبات بجحتكم كل شيء صراحة يدلنا ونسلزهنا توكسنا أيهم كابز حلفة أوكي ناي financial report حادث درابيت ودم زت أما أولو معلتي 300 قرش هبهم حنت حفتي ناب قدوس قربان زبص حنيلة 500
ሞባ ንመድሃኒ ዓለም ሂባ ሓንቲ ሓፍቲ ጸሎተይ ሰሚዑ ብሰላም ዓደይ ዘእተወኒ ኢላ 500 ያሂባ ዘላ እዚኣ እኳ ቁርተይ ተረዳእትንን ግን ደሓን ምክንያቱም ጸሎተይ ሰሚዑስ ብሰላም ዓደይ ስለ ዘእተወኒ ኢላትና እሞ ኣብዚ ድያ መፅያ ወይ ንዓደያ ኸይዳ በቃ ጽቡቕ እምበኣረይ ሕራይ እንኳ ጸሎት ክሰምዓልኪ ሓንቲ ሓፍቲ ድማ ንፍትሓት ኣብርሃ ጽዮን ኢላ 50 ሞባእ ሂባ ዊንታ ግርማይ ጓልና ድማ ኣብዚ ተወሊዳ ተጠመቐት ዝዓበየት ቆልዓያ ስራሕ ጀሚራላ ጀሚራ ናይ መጀመርታ ቼክ ምስ ሃብዋ ካብታ መጀመርታ ቼክ 50 ቅርሺ ጸሎት ግበረይ ኢላ ካብታ ናይ መጀመርታ ተኸፈለታ ገንዘብ ሂባትና ኣላ ታንክ ዩ ዊንታ ግርማይ ናይ አቡነ እንድርያስ ተባሂሉ መባእ 50 ቅርሺ ተዋሂቡሎ ናይ መድሃኒ ዓለም መባእ ተባሂሉ 50 እውን ከምኡ ተዋሂቡሎ ሕጂ ናቲ ኦርጋናይዜሽን ኣብዚ ተወዲኡ ማለት እዩ ስርሐ ወዲኡ ማለት እዩ ኦኬ ሞ ሕቶ ዘየለ እንተደኣ ኮይኑ የቐኒለይ زرسعك بسيل الفق انت حد يرسع لي مالتي اوكي all right that's it مرقيت هذا ما قاعد حد مصاكم ملوع امريكا كولل بلو لو ቅድመ እግዚአብሔር አምላክነ በደገብሮ ጋእነ ከመ ይባርከን አሜን። እግዚአብሔር ይባርከን ወይስሃልን እጎይታ ህዝበኻ ድሕን ርስትኻ ወንባርኽ ክሳብ ንዘለኣለም ጓስዮምን ልዕላ ብሎምን እጎይታ ህዝብኻ ድሕን ርስትኻ ወንባርኽ ክሳብ ንዘለኣለም ጓስዮምን ልዕላ ብሎምን እጎይታ ህዝብኻ ድሕን ርስትኻ ወንባርኽ ክሳብ ንዘለኣለም ጓስዮምን ልዕላ ብሎምን ብኽብሪ ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝቢ ንፁህ ዘበንን ማዕቀቡ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻእኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበላዕኹም ክቡር ደሙ ካድሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ፃወት ወዲ ማርያም ድንግል በድንግልና ሕሊና ንጽሕቲ በድንግልና ስጋኻ ሕትምቲ ብዝሓለፈ ይምሓርኩም ብዝመጽኻ ይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመጽኻ ይሓለኹም ብኣፍን መንፈስ ቅዱስ ካብ ማእሰር ሓጢኣት ትፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሃሎ ምስለ ኩልክሙ ምስለ መንፈስህ አሜን።
آمين እግዚአብሔር ንባሮቱ ይባርከና ዘተቀበልና የስጉን ደሙን ሕድገት ኃጢአት ኹነና ኩሉ ሓይሊ ጸላይ መንፈስ ክንረግፅ ስልጣን ሃበና ምሕረት ዝመልአት በረኸት ቅድስት ኢድካ ንዓኹልና ንጽበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይ ከዓ ጸንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ وهوة ركبنا بحيل مسكلو لإيسوس كريستوس ياك اكزيون نسيان سكا زمن فاس قدوس ممصانا نبز قدس بوتاخا بسلام زغبركا غويتا جدماننا بيتنا متاونا سلام كتغبرلنا نلمنكلنا بز قدس بوتاخا مصينا حتنا تملسلنا صورنا تراغيفو مساخا حد خوينا غويتا خنملس طراينا خينا خيد كيت غدفنا نلمنكلنا كابتي بخو مزاف كاننا صغا حافظنا كنكيدو غويتا مو سلام كنركب بسلام كنملالس مستوعالك عدلنا وእግዚአብሔር አምላኽና فحيلم زلوا أكبلنا تجنيقم زلوا أرهولهم تأثيرهم زلوا فتحيهم تأميهم زلوا يدكايد بركة زرق حلهم عالمنا ملتها يدكايد بركة محرز زرقح نهجرنا حزبنا قرابتنا سلام كهبنا وجابير أملاخنا يأخلكم كتب لنا بجكخا زخلونا قري لنا مون عخا سانا كايلن اللي منا كالنا وجابير أملاخنا كلهم باردك كابرحوقن كاب كربان نبيتك بزحون وحدون حبون قد نسدد وما بقبنا بزي حلف مزقب كاصحاف لهم እግዚአብሔር አምላኽና ነታ ዝሓመመት ባርያኻ ኣቢገል ምስቶም ነቲ ጥበብ ትዝገለጽ ካሎም ኮንካ ንስኻ ክትዓዪ ኢድካ ኢድ ምሕረት ክትዝርግሓላ ድማ ንልምነካ ኣለና እቶም ደልዮም ዝልምኑኻ ምስኦም ኮይንና ንልምነካ ኣለና ሰናይ ድልየቶም ዘበለ ኩሉ ከተማልኣሎም ምስቶም ረኺቦም ዘመስግኑኻ ድማ ነመስግነካ ኣለና ንዓኻ ኩሉ ዝከኣለካ ኣምላኽ ኩሉ ትገብር እግዚአብሔር አምላኽና ንዝለመኑኻ ዘይትጭክን ሕያው ርህሩህ ኣምላኽ ኢኻ እሞ ስለዚ ነመስግነካ ኣለና ንህፃናት ዕብየት ንወለድ ድማ ምስተውዓልን ጥበብን በምቲ ንስኻ ትደልዮም ገለም ከዕብይዎም ክትቦም ንልምነካ ኣለና ንሽማግለታትና ሓይልን ጥዕናን ክትበልና ንመንእሰያት ጥበብን ምስተውዓልን ክትዕድለልና ድማ ንልምነካ ኣለና ኦ ጎይታ ኩልንተናና ናባኻ ንምዕቆብ ኣለና እሞ ፅላልካ ውድቐልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቅድስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን نعلة نجيرانا لهم هبنا نحن نزود لنا بدلهم كم تحدقنا لهم بدلنا بس أنا حدقلنا كاب قاعد هنا نمبر فترة يتونا من قصتين حايلن كبر نزل عالم نات كاي مامين وادينا أرسل مريم من يقول جبريل ملا سلام سلام لك الله بحلنا خد نقل زقاون نقل يا خي أدق زابير قيتا سراوي سلام لك الله نسخي خوانا سبر اختيخي رمى حسنكم برخي ومن تسقى زابير مساقي وفزت ليش بركي حتياتنا نخارج قلنا نفتو الرئيس كرسوس من تانا محل لمن لنا آمين سمعت يده لابن بيتروس مسكن افتحت كلها